ሰላም፣ ከመይ ቀኒኹም ዝኸበርኩምን ዝኸበርክንን ክቡራት የሕዋት፣ የሓት፣ ኣቦታት፣ ኣዴታት፣ ኣብ መላእ ዓለም ትርከቡ ተኸታተልቲ መደብ ሆርን ኣፍሪቃ ቲቪ። ደጊምና እዚ ኣብ መደበር ስቱዲዮ ሆርን ኣፍሪቃ ጨንፈር ለንደን ብምትሕብባር ምስ መርበብ መኣድና ንህዝብናን ኮሚኒቲናን ንቤተሰብናን ንግልናን ብኣውሩ ንሃገርናን ዝጠቅም እዩ። ሃናጺ፣ መሐየሊ፣ መምሃሪ፣ ሓሓሊፍና እውን መዘናግዒ ዝበልናዮ ዝቐርበሉ መደብ እዩ። ኣብ ናይ ሎሚ መደብና ገዲም ስነ ጥበባዊ ኣሕመድ መሓመድ ዑስማን ወዲ ሸኽ ሒዝናልኩም ቀሪብና ኣለና። ስለዚ ክትከታተሉና ብትሕትና ንሓትት። ወዲ ሸኽ፣ እንኳዕ ብደሓን መጻኻ ናብ ሆርን ኣፍሪቃ ቲቪ። ብስም ተኸታተልቲ ናይዚ መደብ ድማ ፈቓደኛ ኮንካ ነዚ ቃለ መጠይቕ ብምቕራብካ ከመስግነካ ይፈቱ። ከመይ ኣለኻ? ወርቂ ወርቂ፣ ከመይ ኣለኹም? ኣነ እውን ብርሂን የመስግነካ ነዚ ፕሮግራም ምስ በዓል ሓምዳን ኮይንኩም ዓብዱልቃድር ነዚ ፕሮግራም ኣዳሊኹምለይ ምስ ህዝቢ ንክላለን ዝያዳ ክፋለጥ ጥራሕ ዘይኮነስ ምፍላጥ ዳ ቀደም ተፋሊጥና ስለ ዝኾንናስ ፀገም ኣይኮነን። ግን ብዝኾነ ካብቲ ናይ ዓለም ታሽሙ ጠፊእና ስለ ዝነበርና ብዝያዳ ንመዘኻኸሪ ኣብዚኣ መደብ ናትኩም ዝፅዋዕኩም ኣነ ብጣዕሚ የመስግነኩም። ካልእ ከዓ ንዚ እዋን እዚ እዚ ሓድሽ ዓመት ትሪእዎ ዘለኹም ኢኹም። ኣብዚ ሓድሽ ዓመት ከዓ ሎንግ ላይፍ ንኩሉ እዩ ዝብል ንዝኾነ ኤርትራዊ ኣብ ወፃኢ ዘሎ ኣብ ውሽጢ ዘሎ ዕድመን ጥዕናን ኩሉ ግዜ ኣብ ጎና ዓወት ኮይኑ ሲ ናይ ዓወት ታሽሙ ከስተማቕርን ዝያዳ ካብ ኩሉ ከዓ እዚ ተወንዚፉና ዘሎ እቲ ሕማም ካብኡ ተገላጊልናሲ ንእሽተይ ዓቢ ዝራኸበሉን ማለት ወላድን ውሉድን ብሓንሳብ ኣተንፊሱ ዘዕልለሉ ሲ ዝያዳ ይምነ፣ ዱዓ ገብር ማለት እዩ ኣብ ረቢ ዝያዳ ታሽሙ ክገብር ክጠፍኣልና። ቃላትካ ይስዓር ብሉ ኣቦታትና። ናይ ብሓቂ ነዚ ዘለናዮ ሕማቕ እዋን ከምቲ ዝበልካዮ ቃላትካ ይስዓር ክብል ክደግም። ስለዚ ናብ ስነ ጥበባዊ ዕላልና ክንኣቱ፣ ገዲም ወዲ ሸኽ፣ ምልስ ኢልና እንድሕር ዳ ክንከይድ ኮይና ናይ ስነ ጥበብ ዓለም ኣይ ቲንክ ናብ ድሮ 40 ዓመት ኮይኑ ኣሎ መስለኒ፣ ካብ 80ታት ጀሚሩ ማለት እዩ። ስለዚ ከም መበገሲ ክኾነና ዕላልና እውን ደረጃ ብደረጃ ክንከዶ ምስ ግዜ። እስኪ ምልስ ኢለ ክወስደካ ናብ መጀመርታ ኣብ ስነ ጥበብ ዓለም ወይ ድማ ሙዚቃ ክተስተማቕረሉ ዝጀመርካ ወይ ኣብ ግዜ ህፃን ከለኻ ክኸውን ይኽእል እዩ፣ ወይ ኣብቲ መጀመርታ ትዝክሮ ዘስተማቐርካዮ፣ እስኪ ቁሩብ ክመልሰካ። ናይ መን ትሰምዕ ነይርካ ሽዑታት? ኣብቲ ሰዓት ንሱ ናይ መን እዩ ኢንስፓየር ዝገብረካ ነይሩ? እስኪ ምልስ ኢልካ ብኡ ክንጅምር ዕላልና። ንኣሽቱ እንከለና ንሕና ኣብቲ ግዜ እቲ ዝዓበናሉ ሕብረተሰብ ሓደ ከላልየኩም መጀመርያ ኣብ ግንዳዕ እየ ተወሊደ። ኣብ ግንዳዕ ክውለድ እንከለኹ ግን ዝያዳ ዝዓበኹሉ ኣብ ባፅዕ እዩ። ሕንጥብሎ ዝበሃል ቦታ ኣሎ። ሕጥብሎ እዩ ዝበሃል፣ ግን ሕንጥብሎ ብልዎ ገሊኦም፣ ግን ሕጥብሎ እዩ ዝበሃል እቲ ቦታ። ኣብኡ ክዓቢ እንከለኹ ግንዳዕን ሕጥብሎን ክልተ ህይወት መነባብሮ ኣብኡ ነብር ነይረ። ሕጂ ኣብዚ ህይወት እዚ ናይ ሙዚቃ ዓለም እቲ ሕብረተሰብና ኩሉ ግዜ ኣብኡ ተወለድኩ። ኣብቲ ሕብረተሰብ እቲ ንሙዚቃ ፈሊጡ ዘይኮነስ ናቱ ባህሊ ሒዙ ብሓንቲ ሙዚቃ ኮቦሮ ትበሃል በኣ እናተቐባበለ ዝፀንሐኒ ሕብረተሰብ እዩ። ኣነ ንዓይ ካልኣይቲ ተወሳኺት ምዕብል ዝበለ ፋንፋም ገይሮም፣ እዚ ዓብዪ ሙዚቀኛ እዩ ማለት ኣብቲ ግዜ እቲ ፋንፋም ሒዙ ፊም ተብል ከምኡ እዩ ነርና። ብከምኡ ፀኒሑ ነቲ ሕብረተሰብ። ካብኡ ነቒለ እቲ ዝድረፍ ዝነበረ ደርፊ ክሳብ ሕጂ ምስ ደመይ ተሓዊሱ ዝነብር ዘሎ እዩ። እሱ እዩ ጠቒሙኒ ዘሎ እውን ብኡ እየ ዝነብር ዘለኹ። ሙዚቃ፣ ምዕብል ዝበለ ሙዚቃ ካብታ ከበሮ ናብ ሙዚቃ ዘእተውዋ ኣለዉ። ገሊኦም ኣለዉ ኣብ ዓለም፣ ገሊኦም ከዓ ዝሓለፉ ኣለዉ፣ ከም በዓል ኣልኣሚን ዓብዱለጢፍ፣ ኡስታዝ ኣልኣሚን፣ በዓል ሕሴን መሓመድ ዓሊ ኣሎ። እዚኦም ኣብ ማትኣ ኮይኖም ነቲ ሙዚቃ ናይ ትግረ ኣብ ሙዚቃ ኣትዮም ኣማዕቢሎሞ ኣስሚዖምና ማለት እዩ። ሕጂ ንከታተሎም ነርና ማለት እዩ። ካብኡ እውን እዮም ንበዓል ኣልኣሚን ንከታተል ጀሚርና፣ ንበዓል ሕሴን ንጀምር። ሕጂ እዚታት ኩሉ ንዓና ኣነቃቂሑና ኣብ ሕብረተሰብ ሙዚቃ እንታይ ምዃኑ ክነላሊ ጀሚርና። ግን ናይ ከባቢና ናይ ጎረቤትና እውን ሓደ ዓቢ ሓገዝ ነይሩ። ናይ ኣምሓርኛ ንሰምዕ ነርና፣ ናይ በዓል ጠላሁን ንሰምዕ ነርና፣ ናይ በዓል ነዋዩ ንሰምዕ ነርና፣ ናይ ማሕሙድ ኣሕመድ ንሰምዕ ነርና። እዚታት ሽዑ ኣብቲ ግዜ ሰከንደሪ ስኩል ክመሃሮ ከለኹ እዚ እውን ጠቒሙኒ ንዓይ። ካልእ ናይ ሱዳን ነይሩ፣ ናይ በዓል ወርዲ ነይሩ፣ ናይ በዓል ኡስታዝ ኣልኣሚን ነይሩ፣ መሓመድ ኣልኣሚን ዝበሃል፣ ናይ በዓል ዑስማን ሕሴን፣ ናይ ኣሕመድ ኣረያሕ፣ ናይዞም ኩሎም ተደጋጋሚ ኩሉ ግዜ ጠልቆም ጠልቆም ኣቢልና ንሰምዖ ዝነበርና ምስኡ ምስዚ ህይወት እዚ ይነብር ነይረ ማለት እዩ። ኦኬ። ጽቡቕ። እወ። እስከ ቅድሚ ሜዳ ምውጻእካ ደርፊ ትፍትን ኔርካ ወይስ ኣብ ሜዳ ምስ ኣተኻ ኢኻ ከም ደራፋይ ኣብቲ ሞያ ክትነጥፍ ጀሚርካ? ወይ ከኣ ምስኣ ድማ ብኸመይ እቲ ኣጀማምራኻ ብኸመይ እዩ ነይሩ? እንታይ ነይሩ ተመኩሮኻ እንድሕር ምልስ ኢልካ ክትዝክር እንድሕር ክኢልካ? እወ፣ እወ። ሕጂ ኣነ ኣብቲ ቤት ትምህርቲ ዝመሃሮ ዝነበርኩ ኣብ ኤሌመንተሪ ዝዝከረኒ ሕጂ ከምዚ እዋን ቀደም ኣብቲ ዘመን ናይ ኢትዮጵያ ብዛዕባ ባህሊ ምንቕቓሕ እውን ነይሩ እኳ እዩ። ናይቲ ከባቢኻ ባህልኹም ኣርእዩና ይብሉና ነይሮም። ሕጂ ንኣብነት እተን ቤት ትምህርትታት ናይ ሼክ ኣልኣሚን ቤት ትምህርቲ ትበሃል ነይራ፣ ኣማተሬ፣ ዓዳጋ፣ ገለመለ፣ እዘን ኩለን ቤት ትምህርትታት ኤሌመንተሪ ዝነበራ ዓመታዊ ናይ ባህሊ ምርኢት ንቕርብ ነይርና። እዝክር ኣነ። ሕጂ ካብኡ ንሕና ቀዳምነት ኮባ ወሲድና እታ ቤት ትምህርቲ ናይ ሕንጥብሎ። ኣብ ምንታይ እዚ? ኣብ ባህሊ። ካብቲ ባህሊ ዘርኣናዮ ንሕና እውን ካብዚ ናይ ጋሽ ባርካ ናይ ኩናማ ዝበሃል ኣቕሪብና። ደርፉ ይንፈልጦን ኢና፣ በቲ ዝበሃል እዩ ጥራሕ መሪሖምና፣ ማለት ኣቀናቢርና ኣቕሪብናያ፣ በዚኣ ኮባ ወሲድና ካብተን ቤት ትምህርትታት ካልእ ማለት ምንቕቓሕ ነይሩ ኣብቲ ባህላዊ ታሽሙ። ሕጂ ኣነ ግን ነፍሰይ ኣብቲ ግዜ እቲ ከም ደራፋይ ኣይወስዳን ነይረ። ንመጀመርያ ግዜ ሓንቲ ፓርት ናይ ብትግሬ ድራማ ቀሪቡ ኣይፈልጥን እዩ። ንመጀመርያ ግዜ ብትግሬ ድራማ ኣብ ቤት ትምህርቲ ሕንጥብሎ ኣብቲ ምዕፃው ብትግሬ ድራማ ኣርኢና። ካብቶም ዘርኣዩ ኣነ ሓደ ነይረ። ሕጂ እቲ ባህላዊ ምርኢት ኣብ ድራማ ይኹን ኣብ ሙዚቃ ይኹን ካብ ቀደሙ ነይሩ እቲ ምንቕቓሕ ማለት እዩ፣ ነይሩና እዩ። ሜዳ ምስ መፃና እሞ ደሓር ኣነ ሕጂ ሜዳ ክኸይድ እንከለኹስ ደርፎ ኣሎ ሙዚቃ ኣሎ ዝብል እየ ብጀካ ምትብታብ ተኹሲ ብረትካ ሒዝካስ እዚታት እየ ዝፈልጥ ዝነበርኩ። ምዕባለ ደሓር ንዕልለሉ ተሪፉ ዘሎ። ኦኬ፣ ስለዚ እስኪ ናብቲ ናይ ሜዳ ስነ ጥበብ ከመይ ነይሩ፣ ኣጀማምራ ከመይ ነይሩ፣ ናብኡ ክንከይድ ኢና። ናይ ሜዳ ናይ ስነ ጥበብ ዝረኣየካ ወይ ክግምቶ ከም ዝኽእል፣ ኣብ ሓደ ኩሉ ሰብ ሓደ ዓቕሚ ዘለዎ፣ ሓደ ጁባ ዘለዎ፣ ኣብ ስነ ጥበብ ጥራይ እሞ ከዓ ንሓደ ዕላማ ኣተኪሩ ክሰርሕ ከሎ እንታይ ዓይነት ሓይሊ ክህልዎ ከም ዝኽእል ምግማቱ ኣየሸግርን እዩ። ስለዚ እቲ ዝነበረ ኣጀማምራ፣ እቲ ዝነበረ ብጻይነት፣ እቲ ዝነበረ ምትሕግጋዝ ወይ እቲ ሽዑ ትሕዝቶ ናይቲ ዝነበረ ደርፍታት ምስቲ ዝነበረ ናይ ቃልሲ ተልእኾ፣ እሱ ኩሉ እስኪ ምልስ ኢልካ እስኪ ከመይ ነይሩ እስኪ? ኣነ ሕጂስ ቅድሚ ኣብቲ ባህሊ ናይ ኣብ ገድሊ ቅድሚ ምእታወይ ቁሩብ እቲ ድሕሪ ኢለ ክምለስ፣ ሰውራ ከም ዘሎ ንፈልጥ ነርና ቅድሚ ምጽንባርና ኣብ ሰውራ። ሕጂ እንታይ ንርኢ ነርና? ኣብ ዝኾነ መርዓታት ዓበይቲ ደረፍቲ በዓል ዓቢ ዓብደላ ዝበሃሉ ነይሮም፣ በዓል ብዙሓት ነይሮም። ከምኡ ኣብ መርዓ ኮይኖም ብዛዕባ ፖለቲካ ዝደርፉ፣ ብዛዕባ ናይ ሰውራ ኤርትራ ዝደርፉ። ተረዲኣኒ ኣላ? ብዛዕባ ናይ ኤርትራ፣ ናይ ሰውራ ኤርትራ እንታይ ከም ዘሎ ኩነታት ብደርፊ ይገልፅዎ ነይሮም። በዓል እዚ ዓብደላ ዝብለካ ዘሎ፣ በዓል ኣቦይ ሰዓድ ሓጅ። ሕጂ እዚኣቶም ንሕና ንዕኦም ንሰምዖም ነርና። ብዝያዳ ሃገራዊ ስምዒት የሕድረልና ነይሩ ናይ በዓል ዓቢ ዓብደላ። ተረዲኣኒ ኣላ? ናይ በዓል ኣልኣሚን ዓብዱለጢፍ እውን ውስጠዘ ገይሩ ዝደርፍ ደርፎ ነይሩ። በዓል ፋጥና ዛህራ ኢሉ ብዛዕባ ናይ ገድሊ፣ በዓል ሰላም ብለሲ ኢሉ ይደርፍ ነይሩ። ሕጂ ካብዚ ተበጊስና መፂአ ኣነ ነዚአን ኣብ ሓንጎለይ ኣብ ደመይ ተሓዊሰንሲ ኣብ ሰውራ ተሓዊሰ። ሰውራ ምስ ተሓወስኩ ሕጂ ግን መጀመርያ ግዜ ክኣቱ እንከለኹ ኣነ ከበሮ ኣይረኣኹን። ጥራሕ ታዕሊም ንገብር ነይረ። ታዕሊም እንዳገበርና ሓንቲ ባንድ ዓባይ መፂኣ። እዚኣ ባንድ እዚኣ ብ1975 ወርሒ 4 ድያ ወርሒ 3 ዝክራ ኣብ ታዕሊም ናይ በዓል ነፍስ እዚ ናይ በዓል እዚ እድሪስ ሓመድ ዓሊ ባንድ መፂኦም። በዓል ነፍስሄር መን ሽማ ትበርህ ተስፋውነ። እዞም ባንዲ ኣቑሞም ኣብ ብሌቃት ትበሃል ቦታ የርእዩ ነይሮም። ኣነ ሽዑ ግን ኣነ ኣብ ደርፊ ሂንታ ኣይነበረን። ኣብቲ ግዜ እቲ ትኽ ኢለ ኣልሙሂም ተወዚዕና ኣብ በጠሎኒታት ኣትየ፣ ኣብ ሓይልታት ኣትየ፣ ኣብ ሓይልታት ነብር ነይረ። ኣብ ሓይልታት ክነብር እንከለኹ ብዛዕባ ደርፊ ዝበሃል ኣብ ሓንጎልና ኣይነበረን። እዚ ዘበን በጠሎኒታት እንከለና እዩ። ቀደም ኣብቲ ዘበን በጠሎኒታት እንታይ ነይሩ? በታ ሬድዮ ሃለው ንብላ ብኣ ይደርፉ፣ ደርፊ ይፍትኑ። ግን ኣብነት ገሊኦም ዝዝክሮም ኣነ እዚ ናይ ሬድዮታት ናይ ወታደራዊ ራድዮ በዓል ጠዓመ ዝበሃል ነይሩ፣ መምህር ካብ ቤት ትምህርቲ ሰውራ ዝመፀና፣ ኣኽራን ጎቦ ቁሩም ሰስሓይታ ኢሉ ደርፊ ዝጀምራ ኣብታ ክፍልና ኣብታ ኣሃዱና እዩ። ኣኽራን ጎቦ ቁሪ ምስ ኣስሓይታ ጥሜት ዕርቃን ከምኡ ገይሩ ዝደርፍ ነይሩ። ሕጂ እዚ ንገዛእ ርእሱ ይጅምር ነይሩ ማለት እቲ ናይ ባህሊ ኣደራርፋ። እብራሂም ሸሪፍ ዝብልዎ፣ ሓምድ ሸሪፍ ድዩ እብራሂም ሸሪፍ ዝብልዎ ናይ ከቢድ ብረት እውን ብክራሩ ይዘውር ነይሩ። ገመሉ ከቢድ ብረት እንከሎ መራሒ እንከሎ ክራር ገይሩ ይኸይድ ነይሩ። ክራር ይሃርም። ሕጂ እቲ ባህሊ ምንቅሕቃሕታ መጀመርያ ከምኡ ነይሩ ይረአ ነይሩ። ሕጂ ኣበይ ማዕቢሉ እቲ ታሪክ ልክዕ ክመፅእ ከም ፕሮግራም ውድብ ህዝባዊ ግንባር ልክዕ ኣብታ ናይ ግዜ ምስላ ኣጥቂዕና ከተማታት ሒዝና ምስ ተመለስና ነዚ ባህላዊ ጎስጓስ ዝያዳ ክምዕብል ኣብ በራጊድ ከም ሓደ ጎስጓስ ክግበረሉ ከም ኣብነት ብጀካ እቲ ፖለቲካ ትመሃረሉ ዘለካ እዚ እውን ክፋል ናይቲ ፖለቲካ ስለ ዝኾነ ነቲ ባህሊ ተፀቒጡ ዘሎ ናይዚ ብሄራት ናይ ሕብረ ብሄራት ኩሉ ተፀቒጡ ዘሎ ምእንቲ ክትስእ ትንሳኤ ናይ ባህሊ ኢሎም መጀመርያ ግዜ ኣብ በራጊድና ኣብ በጠሎኒታት ፋሕ ኣቢሎም። እዚ ከም ሓሳብ ኣነ ንመጀመርያ ግዜ ሽዑ ናይ በጠሎኒ ባህሊ ኣብኡ ይፅውዑኒ። እዛ ዘፀውዓኑ ከዓ ነገር ዘምፃትለይ ግጥሚ ፈቲነ ንሓደ ሓውና ነይሩ ኣብኡ ግጥሚ ናይ መጋቢት 8 ኢለ ገጢመሉ። ንዓ በል እስኻ ትገጥም ዘለኻ ተድልየና ኣለኻ ኢሉ። ምስኦም ምስቶም በጠሎኒ ኮፍ ኢለ ኣይፈልጥን እየ ኣነ ደርፊ ኣይፈልጥን እየ፣ ደሪፈ ኣይፈልጥን እየ፣ ግን ስምዒት ኣለኒ ናይ ደርፊ። ጀብታ ናይ በጠሎኒ ተማወት እያ ክትገብር ኣለካ ናይ ግድን። ድሓር ከዓ ነፍሲ ወከፍ ብሄሩ ከማዕብል ኣለዎ ተባሂሉ። ሕጂ ኣብዚ እቲ ኒሕ ዝሕዘካ ነቲ ብሄር ናትካሲ ተፀቒጡ ዘሎ እቲ ብሰንኪ ናይ መግዛእቲ ከመይ ጌርካ ተተስኦ? እዚስ ክትስእ ኣለዎ። እዚ ናተይሲ እዚ ብሄር ትግረሲ ዝበሃል ክትስእ ኣለዎ። እቲ ከዓ ብወገን ዓፈር ይመፅእ፣ እዚ ናይ ዓፈር ከማን ከተስኦ ኣለኒ። መምሕድና ከዓ ንተሓጋገዝ ጀሚረ ኣብቲ ናይ በጠሎኒ። ሕጂ ሲ እቲ ኣጀማምራ ናቱ ብከምዚ ኢና ጀሚርና። ኣነ ሽዑ መጀመርያ ንሓደ ከምዛ ዝበልኩኻ ፈቲነ፣ ብድሕሪኡ ንዓይ ዓርጓድ እዩ ይብሉኒ ነይሮም፣ ኣይደርፍን እዩ። ሓቆም እዮም፣ ዓርጓድ እዩ ነይረ። ክደርፍ ኣይክእልን ኣብታ ግዜ እቲኣ። ኣጀማምራና ከም ዝትፈልጡ ከበሮን መንከሽከሽ ባሊቃ ኣኪብካ ገለ የለን፣ ክራር እዘን እየን ነይረን። መሳርሒ የብልናን። ዓው ኢልካ ተስምዓሉ። ሕጂ ናተይ ግን ኣብታ ግዜ እቲኣ ሲ ከምቲ ዝብልዎ ዘለዉ ሓይሊ የብለይን፣ ከምቶም ካልኦት ዝደርፍዎ ሲ ነቲ ሰራዊት ከስምዕ የብለይን። ከምኡ ግን በቲ ሓደ ወገን ይፀቕጣ እየ ነይረ ነፍሰይ፣ ክደርፍ እውን ብዙሕ ታሽሙ ነበረ። ሕጂ ነዚ ናይ ብሄራት ምትሳእን ምምዕባልን ገለ ምስ መፀ ትግደድ ኢኻ ንገዛእ ርእስኻ ገጢምካ ጥራሕ ንሰብ ክትህብ ዘይኮነ ንስኻ እውን ክትሳተፍ ኣለካ ዝብል ሓደ ኒሕ ይሕዘካ ማለት። መጀመርያ ግዜ ሽዑ ሓንቲ ደርፊ ፈቲነ ኣይሰምዑንን ከማን መጀመርያ እዩ። ከላ ዓርጓድ እዩ ኢሎም ተስፋ ቆሪፀ ተመሊሰ። እታ መጀመርያ ግዜ ንምንታይ እታ ደርፈይ ሓንቲ ጓል ነይራ ንሳ ደሪፋታ። ሂማን ዮሃንስ ብልዋ ኣላ ሕጂ ከማን ሕክምና ኣላ። ንሳ ደሪፋታ ካልኦት ይደርፉ ኣነ ኸላስ ዓርጓድ ተባሂለ ማለት። እንታይ ንሕና ኣብዚ ፀገም ኣለና። ሕጂ ሓደ ትምህርቲ ናይ ሙዚቃ የብልናን። ሌላ ምስ ናይ ዓለም ናይ ሙዚቃ የብልናን። እሱ እኮ እቲ ጉድለት። ሕጂ ኣብኡ ከዓ እቲ ውድብ እውን ዓቕሙ ክገብር ነይሩ ማለት ሲ መማህራን ከምፃልና ኣይክእልን እዩ። ምስቲ እዋን ዝነበርና ግን በታ ዘላትናስ መንቃሕቃሕታ ክንትሲ ከነማዕብል ኣለና ብዝብል ኣረኣእያ እሱ እዚ ግደ ነይርዎ። ሕጂ ኣብዚ ትምህርቲ ናይ ሙዚቃ እዚ ሶልፌጆ ዶ ሜጀር ዶ ማይነር ዶ ሕጂ ንብሎ ዘለና ኣይንፈልጦን ኢና ንሕና። ጥራሕ ክራር ገቲርካ ሆ ምባል እያ ነይራ። ብከምኣ ጥራሕ ሕጂ ኣኽር ወዲ ገራህቱ ዝብልዎ ንሱ ኣብ ናይ ደርፊ ዓለም ዘእተወኒ መጀመርያ ሙዚቃ እንታይ ምዃኑ፣ ክራር ከመይ ጠዊኻ ተቓንያ ገለመለ ኣብኡ ምስኡ ኣትያኒ። መጀመርያ ግዜ ብናቱ ሜጀር ገይሩ ከም ዘድርፈኒ ፈልጥ ደራፋይ ኮይነ ማለት እዩ። ወዲ ገራህቱ ረዲኡኒ ኣብቲ ሕብረተሰብ። ኣማኑኤል ወዲ ገራህቱ ብሎ ሓኪም ናህና ነይሩ። መጀመርያ ግዜ ክራር ከዓ ካብኡ ተማሂረ። ምስ ተማሃርኩ ክራር ነፍሰይ ክኢለ ክደርፍ ጀሚረ። ብድሕሪ እዚኣ ዝብለክ እቲ ናይ ሓይልታት ዝነበረ እዩ። ፅቡቅ ፅቡቅ ገሊፅካዮ ኣለኻ። ምናልባት ንነብስኻ ከም ደራፋይ ምዃንካ ንክትኣምን ከምኡ እውን ብፆትካ ከም ደራፋይ ንክኣምኑልካ ዝገበረትካ ደርፊ ወይ ሰዓታት? እዋ እዚኣ ደርፊ እዚኣ ዝብለካ ብክንደይ ቀጥቀጥ እያ ሓሊፈያ፣ ግን ብጠልጠል እየ ሓሊፈ። ይመርመራ ስማዓይን ትታሽሙን ብጠልጠል የሕሊፉኒ እምበሪ ወላ ኣይዓገበን ነይሩ ከማን ዝረኣየ። ስለምንታይ እቲ ዓለም ዓለም ማይክሮፎን ኣይኣተናየን ነርና፣ ኣምፕሊፋየራት ገለመለ ኣይነበረናን። እተን ዝነበራ ከምዛ ናይ መስጊድ ኣላሁ ኣክበር ዝብላ ንዓ ጌርካ ገቲርካ እያ ቀሪብካ ማይክ ድኹም እዩ። ብዝኾነ ግን በታ ዘላትና ሲ ነቕርቦ ዝነበርና መጀመርያ ግዜ ደርፊ እዚኣ ዲባ ኣድብር ወድምን ሃላ ትብል ነይራ ደርፊ ብኣ ኣቕሪበ እያ። ዲባ ኣድብር ወድምን ሃላ ሓዩ ተለ ተብቀናብል ወራር ደርጊ ሳሕል ፈሽለ ወራር ደርጊ ትብል ነይራ፣ ከምኣ እያ ትብል ነይራ። ንሕማም ክታሽንግሩ። ዲባ ኣድብር ወድምን ሃላ ሓዩ ተለ ተብቀናብላ ወራር ደርጊ ሳሕል ዲባ ኣድብር ወድምን ሃላ ሓዩ ተለ ተብቀናብላ ወራር ደርጊ ሳሕል ወራር ደርጊ ዲብ ሳሕል። ዋው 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 ዋው፣ ፅቡቅ ተዘክሮ። ስለዚ ካብኡ በታ ደርፊ ፅቡቅ ተቐባልነት ምስ ረኸብካ እዚኣ በተፈሊጣ። ብድሕሪኡ ኦኬ፣ መብዛሕትኡ ግዜ I think ተደይ ተጋግየ መብዛሕትኡ ሰብ በታ ባቡራ እዩ ዝፈልጠካ። ምናልባት ብዛዕባኣ መዓዝ እያ ወፅያ? ብድሕሪኣ ከዓ ኣለሃኒ። ኦኬ፣ እስኪ በል ቀፅል። መችሙ እየ ገይረ እምበሪ እዚ እቲ መጀመርያ ኣነ ዝፈተንክዎ እየ። ኣብዚኣ ኩሉ ትንፋስ ረኺበ ድሓር ብርትዕቲ ደርፊ ኣዳልየ። ንምንታይ ሻድሻይ ወራር ብርቱዕ እዩ ነይሩ። ብዙሕ ንዳለወሉ ነርና። ጸላኢ እውን ብዘለዎ ሰራዊት መጺኡና ሲ ምእንቲ ከጥፍኣና ስለ ዝኾነ፣ ንሕና ከዓ እቲ ዝገርመካስ ዋላ ታሽሙ ዋላ እቲ ባህሊ ናህና እውን መንፈሱ ዝያዳ ሓይሉ ምስቲ ወራር ምስ በርትዐ። ሕጂ ኣነ ሽዑ ናይ ጋዝ ኣሎ ተባሂሉ፣ ጋዝ ክድርብየልኩም እዩ፣ ብጋዝ ገይሩ ከጥፍኣኩም እዩ ተባሂሉ፣ ንሕና ማስኬራታትና ንገብር ነርና። ማስኬራታት ባዕልና ንገብሮ። ዝገርመካሲ ኣብቲ ግዜ እቲ ከምዚ ሕጂ ንሕና እንታይ ዝበሃል እንታይ ንገብሮ ዘለና? ማስክ ናይ ኮሮና ቫይረስ። ማስክ ናይ ኮሮና ቫይረስ። ማስክ ንሕና ቀደም ኣብ ሜዳ ንፈልጦ። ማስክ ካብ ትኪ እዚ ናይ ጋዝ ከይመፀና መከላኸሊ ብኢድና ንሰርሖ ነርና። ድሓር እቲ ኩናት ከዓ ስፍሓት ነይርዎ፣ ሓይሊ ነይርዎ፣ ብዝሒ ሰራዊት ነይርዎ። ንሕና ግን ምስቲ ዝነበረና ዋሕዲ እውን ንምጠጥ ነርና። እቲ ግንባርና ይምጠጥ፣ ብዙሕ ፀገማት ነይሩና እዩ። ግን ሓያል ካድር፣ ሓያል ሰራዊት ስለ ዝነበረ ነቲ ዝነበረ ዕላማ ናይ ደርጊ ኣፍሺልዎ እዩ። ሕጂ ከምዚ ኣፍሺልዎ እንከሎ ኣነ ሽዑ ኣብታ ግዜ እቲኣ ሕክምና ኣጋር ሓኪም ይመሃር ነይረ። ኣብታ ግዜ መመረቕታ ኢሎምና ላዝም ባህሊ ግበሩ ኢሎም። ሕጂ ልክዕ ምስታ ናይ ሻድሻይ ወራር እያ። ንዓ እብ ጋዛት ትደመር ሰውረት ገሚል ማለት እዩ። ብጋዝ ኣይትዓኑን እያ ሰውራ ኤርትራ፣ ብጋዝ ኣይትጠፍእን እያ ሰውራ ናይ ሓፋሽ። ከምኡ ኣይምሰልኩም ዝብል ንገዛእቲ ትገልፅ ከምኣ ገይረ ሓንቲ ደርፊ ኣዳልየ ኣብኡ ኣብታ መመረቕታ ናይ ኣጋር ሓኪም። ሕጂ እንታይ ትብል ነይራ? ከስምዓካ እየ እሳ። ንሳ ግን ኣነ ሓንቲ ግዜ ምስ ደረፍኩ ኣብታ ታሽሙ ኣግዲፎምኒ። መን ትደርፋ ነይራ? ኣላ ብሂወታ፣ መዓሾ ሓለፋ ኣብልዋ። ኣብ ናይ ብርጌድ 51 ንሳ ወሲደ፣ ንሳ ወሲዳታ ሂበዮም። እብ ጋዛት ትደመር ሰውረት ገቢል፣ ናድል ብሓቁርቱ ሓሪ ልብል፣ መንበዲር ቃንታ ሓና ኣይነቐብል፣ ኣርድና ወሸዓብና ስንቀብል። ከምዚኣ ትብል ነይራ። ግጥሚ ትፍትን ዲኻ? ግጥሚ፣ ዜማ? እወ፣ ግጥሚ ባዕለይ ይገብር ነይረ። ዳርጋ እቲ ነገር እቲ ከም ናተይ ኢለ ሒዘዮ ሲ፣ ዳርጋ ሕጂ ማለት ሲ ንዓይ ንገዛእ ርእሱ እንዳበርሃለይ እንዳፈኾሰኒ ክኸይድ ጀሚሩ መጀመርያ። ዋላ እቲ ግጥሚ ከማን በቲ ዓቕመይ ይገብር ጀሚሩ። ባዕለይ ታሽሙ ይገብር። ምስ ፖለቲካዊ፣ ምስቲ ምንቕቓሕ፣ ምስኡ ዝተኣሳሰር። ሽዑ እዚ ፍቕሪ ልበይ ወሲዳትለይ ከምዚ ተቐንጢሰ ገለመለ የለን። ሽዑ ዝያዳ ኣብቲ ናይ ሃገር ጸረ ሃገር እዩ። ታሽሙ ትገብር ኢኻ። ስለዚ እቲ ዝለዓለ ናይ ጎስጓስ ናይ ሃገር መንእሰይ ከመይ ገይሩ ከም ዝዓጥቕ፣ ከመይ ገይሩ ከም ዝተብዕ፣ ከመይ ገይሩ ንሰውራኡ ከም ዝሕይል፣ ነቲ ኣርሒቑ ዘሎ እውን ኣብ ሰውራ ከመይ ገይሩ ጽንበር ምእንቲ ንክንስስን ሓይሊ ንክንገብር፣ መሳርዕና ንክሕይል፣ ከምኡታት እዩ ዝነበረ። እቲ ብርዒ ናህና ኣብኡ እዩ ጥምት ነይሩ። ኣቲናዮ ደሓን እዩ ነይሩ። በታ ዝነበርናያ ሲ ዓቕምናስ ነቲ ከባቢና ንጸልዎ ነይርና ማለት። ናይ ብሓቂ እዩ ዝገርመካ፣ ብፍላይ ኣብቲ ጽንኩር ኩነታት I'm sure ናቱ ዝኸኣለ መጽናዕቲ ሪሰርች የድልዮ እዩ፣ ወይ ናቱ ዝኸኣለ ኢንተርቪው የድልዮ እዩ። ስነ ጥበብ ተጻወቶ ኣብ ግዜ ቃልሲ ንናጽነት ቀሊል ኣይኮነን። ካብ ጎስጓስ ሓሊፉስ ኣብ መንጎ እቲ ብጾት ክህሉ ዝኽእል ሓድነት፣ ተስፋ፣ ናይ ብሓቂ ዓቢ ተራ ተጻዊቱ። ምናልባት ካሊእ ናቱ ዝኸኣለ እዩ። ምልስ ኢለ ናብታ ዓንተወይ ዝጀመርክዋ ነይራ፣ ወይ ከዓ ቅድሚ እንተለካ ከም ደርፊ ግን ናብታ ባቡራይ ንኺድ። መዓዝ እያ ባቡራይ ወፅዋ? ሓደ ሓደ ነገር ክብሎ ዝደሊ ቁሩብ ዝዝከረኒ ነገራት ኣለዉ። መሳርሒ ኣይነበረናን፣ ከምቲ ዝብለካ ኣብኡ እየ ክጸቅጥ ዝደሊ። ኣብ ገድሊ ሲ እቲ ድሌት ልዕሊ እቲ መሳርሒ ከም ዝነበረ እየ ዝገልጸልካ። ሓያል እዩ፣ እቲ መንፈስ ሓያል እዩ ነይሩ። እቲ መንፈስ ናይቲ ተጋዳላይ፣ እቲ ድሌቱ ልዕሊ እቲ መሳርያ እዩ ነይሩ። ልዕሊ እቲ ብረት እዩ ነይሩ። ናይ ብሓቂ ብረት ይቀትል እዩ፣ ልክዕ ይትኩስ እዩ፣ ግን ልዕሊኡ እቲ መንፈስ እዩ። እቲ መንፈስ ናይቲ ተጋዳላይ፣ እቲ መትከል ናይቲ ተጋዳላይ ሓያል እዩ ነይሩ። ስለዚ ሕጂ ንኣብነት ካብቲ ናይ ኢንስትሩሜንታል ገጸልካ ትደሊ ሓደ ዜማ ክትገብር እንድሕር ደሊኻ መሳርሒ የድልየካ፣ ቴፕ የድልየካ፣ ሪኮርድ ክትገብር ዜማ ምእንቲ ከይጠፍኣካ። እዚ ይነበረና ንሕና መጀመርያ ሓንቲ ቴፕ መፅያትና ነይራ። እዛ ቴፕ ከማን ባተሪ የብላን፣ ሓንሳብ ሓንሳብ ክረኽባ ኣይትኽእልን እያ። እንታይ ኢና ንገብር ነይርና? ዜማ ክንሕዝ ካብተን ኣዋልድ ምሳና ዘለዋ ሪጋ ጌርና እስኺ እዚኣ ሓዚ ትብላ። ደርፊ መቃቅላ ማለት እዩ። ተፅንዓ፣ እዚኣ ተፅንዓ፣ ተፀኒዓ ትፀንሕ። ሸዓ ኬድካ ምስ ተመለስካ እንደገና ንዐን ትፅውዐን ማለት እዩ። እስከ ዘክርኒ ገለ ተዘክረካ ኣላጊብካ ሽዑ እታ ደርፊ ብኸምኣ ኣብ ክንዲ ቴፕ እኳ እያ እዚኣ። ኣብ ክንዲ ቴፕ፣ ቴፕ ሬኮርድ ኣብ ክንዲ መጀመርያ ግዜ እዚ ኣገባብ ኢና ንጥቀም ነርና። ካሊእ ክራር ንገዛእ ርእሳ ሓሙሽተ ስልኪ እያ፣ እቲ ድምፅታት ናታ። ነተን ሓሙሽተ ድምፂ ቁፅርታት ጌርና ኣላ። 1፣ 2፣ 3፣ 4፣ 5 ትብል። ኣየናይ ትወድቕ ኣለኻ፣ ኣበየናይ፣ እዚ ፍልስፍና ባዕልና ዝገበርናዮ እዩ። ናይ ሙዚቃ ጠባይ ኣይኮነን። ኣብ ሙዚቃ ጠባይ የለን። እዚ ልክዕ ኮድ ናይ ኦፕሬተር ሬድዮ ወታደራዊ ብቁፅርታት እንዲ ዝፅሕፍ፣ ልክዕ ንሕና እውን ልክዕ ኦፕሬተራት ኮይንና ኣለና ማለት እዩ። ነታ ክራር ብሓሙሽተ ስልኪ ሳልሳይ፣ ራብዓይ፣ ራብዓይ፣ ሓምሻይ ገለመለ እንዳበልካ ትፅሕፉ ኣብ ወረቐት ጌርካ። ነታ ዜማ ብኸምኣ ጌርና፣ እዚኣ እውን ሓንቲ ካልኣይቲ ሓያል ኩርናዕ ሒዛ ነይራ። በዚኣ ከዓ ከይጠፍኣና ብኸምኣ ጌርና ነቲ ዜማታት ከምኡ ጌርና ንዕቅቦ ነይርና። ዜማ ሓያል እዩ፣ ከምዛ ንፋስ እዩ ይነፍስ። ልክዕ እኽሊ እንድሕር ርኢኻዮ፣ ንንፋስ እንድሕር ሂብካዮ፣ ናብቲ ንፋስ ገፁ እቲ ገፈል ብኡ ገይሩ ይኸይድ፣ እቲ ፅሩይ ይተርፍ። ሕጂ ግን ዜማ ዝበሃል ልክዕ ምስቲ ገፈል እዩ ዝኸይድ። ትነፍስ እያ። ካብ ኣታ ክራር ግድፍ ኣቢልካያ ውፅእ ምስ በልካ ትኸይድ፣ ትጠፍእ እያ። ስለዚ ኣብ ከምዚ እውን ፀገማት ስለ ዝነበርና ናይ ዜማታት ምጥፋእ፣ ንምዕቃብ ዜማ ሪከርድ ክትገብር ናይ ቴባት ፀገም ነይሩና። ናይ መሳርሒ ሙዚቃ ንገዛእ ርእሱ ነይሩና ክራር ንክንሰርሕ። ሕጂ እንታይ ኢሉ መጨረሽታ ክንበላሓት ጀሚርና። ክራር ከመይ ጌርና ክንሰርሓ? ፀላኢ ክላስተራት ገይሩ ይድብድበና። ኣብተን ዝድርብየና እተን ብሪምሪም ዝበሃላ ኣብኡ ኣለዋ ስልክታት ናይ ክራር። መዓስ እያ መፅያ ትድርብያ ኢኻ ትብል ነታ ምእንቲ ስልኪ ክራር ክትረክብ። ናትካ ጥፍኣት እዮም ዝሰድዎ ዘለዉ። ንስኻ ግን ካብኡ በዚ እቲ በርሚል ማይ ትሰትየሉ፣ እቲ ስልኪ ናይ ጃንጥላ ስልኪ ትገብረሉ፣ እቲ ናይ ጃንጥላ ገመድ ከዓ ክፉፍ ትሰፍየሉ፣ ኩሉ ነገራት ንጥቀመሉ ነርና ማለት እዩ። ከባቢና ዘሎ ኩሉ ግዜ ኣብ ጠቕምና ንገብሮ ነርና። ስለዚ ሓያል ማለት ሓያል ምድላው እዩ ነይሩ ናይቲ ተጋዳላይ ዝፈጥሮ ዝነበረ። ካብኡ ማለት ኣምፕሊፋየራት የብሉ፣ ጊታራት የብሉ፣ ገለ የብሉ፣ ግን በታ ሓንቲ ክራርን በዚያ ዘላታ ብኸምኡ ገይሩ ከይዱ ነይሩ። ስለዚ ዓቢ ሽግር ነይሩ እዩ፣ ግን ነቲ ሽግር ሰጊርናዮ ኢና። ናይ ብሓቂ ሰጊርናዮ። ብጣዕሚ ስነ ጥበብሲ ቦታ ደሊ እዩ። መብዛሕትኡ ግዜ ከማን ሓያል ስነ ጥበበኛታት ኣብ ጽንኩር ኩነት፣ ኣብ ሕማቕ ኩነታት እዮም ዝውለዱ። ሓደ ሓደ ተንተንቲ ብሉ ሰውራ ኤርትራ ንስነ ጥበብ ኤርትራ ከም ዘበራበረ ወይ ድማ ዳግማይ ከም ዝውለድ ከም ዝገበረ ብሉ እዮም። ከምቲ ዓንቶይ ዝገለጽካዮ ብርግጽ ብሄራትና ወይ እቲ ናተን ስነ ጥበብ ንላዕሊ ከም ዝወፅእ፣ ከም ዝበራበር፣ ከም ዝፍለጥ ከም ዝገበሮ ኣብኡ I think ምንም ሕቶ ዘድልዮ ኣይመስለንን። ዕላልና ክንቅፅል፣ ምናልባት ናብታ ባቡራይ ዶ ክንከይድ? ናብታ ባቡራይ የፀቕጠላ ዘሎ። ብኣ መጀመርታ ኣነ ዝክረካ ኩሉ ግዜ። ደጊመ ግን ድሕሪ ምናልባት ቅድሚኡ እውን ደረጃ ብደረጃ ብግዜ ስለ ንኸይድ ዘለና I think ታይም ቴብል ምናልባት ቅድሚኡ ዘሎ ዝነበረ ኩነታት ተለካ፣ ተደይኮነ ናብታ ባቡራይ መዓዝ እያ ወፅያ፣ ብኸመይ ኣውፂኻያ? Of course ባቡራይ እንታይ ምዃና፣ ባቡር እያ፣ ናብ ቦታታት እንዳ ገለፀት ከም ትኸይድ ርደእካ እዩ። ግን ወላ ብዛዕባ ትግሬ ደይፈልጡ ጽቡቕ። 80ታት፣ 87 ኣብታት ገጻ እያ፣ 88 ኣብታት እያ። እምበሪ ቅድሚኡ ግን ጎስጓሲ ዝነበረ ደርፍታት ብዙሕ ነይሩ። በዓል እዛ ሓየት እንታ ነይራ፣ ሓየት እንተ መንበዲርካ ትብል ናይ ሰራዊት እያ እሳ። እሳን ይከኣሎ ናይ ወትኩሉን ብሓንሳብ እንድሕር መፅአ ናብ ሬድዮ ውግእ ከም ዘሎ እዩ ዝፈልጥ፣ ሰራዊት ይኹን ወላ ህዝቢ። ስለዚ ዓባይ ምልክት እያ ነይራ። እሳታ ቦታ ሓየት እንታ ትብል ነይራ። ሓየት እንታ ሙንበዲርካ ትብል ነይራ። ናይ ቀደም እኳ ደርፊ። ተስማዕና ትኽእል ብክራር ወይስ? ክፍትነልካ እየ ጎረሮ እምበር። ሓየት እንታ ሙንበዲርካ ኣማን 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 ኣጋሕካ ኣባይካ ይተስሙ ኣዜማ ራድ ሃላ ኣዝሓማ ሓየት እንታ ኣዜማ ሓየት እንታ ሓየት እንታ ሓየት እንታ። ብጣዕሚ ብጣዕሚ ፅቡቅ። የቐንየልና። እዚኣ ብጀካ ከማን ዓጃይብቲ ወመስትንክር ትብል ነራ። ንሰራዊት ከም ሓርማዝ ጌርካ ተቕርቦ፣ ኣብ መንጎኦም ፍንጭራዕ ይብል ወዲእዎም ገለ ዓይነት ከምኡታት ንሰራዊት ታሽሙ መግበሪ መዋዕወዒ። እዚኣ እውን ሓየት። ነዚአን ክልተ ሒዘ ይንቀሳቐስ ነይረ። በዓል ቀይሕ ባሕር ትበሃል ነይራ። ሽዑ ኢትዮጵያ ቀይ ባህር የኛ ነች ኢሎም ደርፊ ይደርፉ ነይሮም። ንሕና እውን ብወገንና ቀይ ባህር የኛ ነች አይደለች የሌላ እንዴት ይመኛታል ሲአይኤ ድለላ ብሉ ነይሮም ቀደም ኣምሓሩ። ንሕና ቀይሕ ባሕሪ ናና እኳ እያ። ሕጂ ኣነ ሽዑ በንጻር ቀይሕ ባሕር መንበዲር ባሕርና ታሪክ ልሽድዎ ዓለም ኣምረና ኢለ ከምኡ ገይረ ጀሚረ። ንምንታይ ኣንጻር ናይቲ ታሽሙ ዋቲ ቀይሕ ባሕሪ ናና እንድዩ፣ ናይ ኤርትራውያን እዩ መግለጺ። ስለዚ ኩሉ ግዜ ኒሕ ነይሩና መልሲ ክንህበሉ። ቀይሕ ባሕሪስ እንታይ ምዃኑ፣ እዚ ከምኡ ማለት ሲ ጎስጓስ ንገብር ነርና። ባሕርና ባሕሪ ከም ዘለና ንህዝቢ ገለ ገለ እቲ ህዝብና ከማን እቲ ባሕሪ ርእይዎ ይፈልጥን እዩ ብሰንኪ እቲ ታሽሙ ጸገም ዘሎካ ብሰንኪ እቲ ርሕቀትን ገለ መለ። ባሕሪ ከም ዘለዎ ግን ብደርፊ ነፍልጦ ነርና ማለት እዩ። ባሕሪ ከም ዘለዎ፣ ወደባት ከም ዘለዎ ነቲ ህዝቢ ብደርፊ ንገልጸሉ ነርና። ርሓቅ ኣለዎ ኣይፈልጦን እዩ ነቲ ባሕሪ ከማ በፂሑ ይፈልጥን እዩ። እቲ ህዝቢ በስ ግን ሰውራ ስለ ዝመፆ ምስ ሰውራ ሌላ ገይሩ ምስ ሰውራ ተሳስዩ ዝኸይድ ስለ ዘሎ እምበር እቲ ባሕሪ ኣይፈልጦን እዩ። ሕጂ መጨረሽታ ይፈሊጥዎ ድሕሪ ናፅነት ገሊኡ ይፈልጦ ኣለዎ መብዛሕትኦም። ስለዚ ኣብ ከምኡ ገስጋስ ንገብር ነርና። ባሕሪ ከም ዘለና፣ ሃብቲ ከም ዘለና፣ ድኻታት ከም ዘይኮንና፣ ኣብ መሰልናን ኣብ እንታሽሙናን ከዓ ድሕር ከም ዘይንብል ቆራፃት ከም ምዃን እዚ እዩ ዝገልፅ ዝነበረ እቲ ባህሊ ናህና። ውቅብቲ ሃገር ከም ዘለና መግለፂ ኢና ከምኡ ኢና ንገልፆ ነርና። ነዛ ዝበልካያ ናይ ባቡራይ እውን ኣብኣ ክመፀካ፣ ኮርሳት ይግበር እዩ ኣብ ሜዳ። ኮርስ ናይ ካድር ከይደ ነይረ እውን። ካድር ክንምሃር ቁሩብ ናይ ክንደይ ዋርሒ ኢኻ ትፀንሕ ኣብኡ ክትምሃር ካድር። ሕጂ ኣብኡ እንከለና ባህሊ ግበሩ ወዲእኹም ስለ ዘለዎም ኣባላት ባህሊ ፀውዑ ገለ። ኣነ ኣባል ባህሊ ነይረ ናይ 52። ካባና ከማን ብዙሓት ነይሮም ምሳይ ዝመፁ ኣብቲ ትምህርቲ ኣባላት ባህሊ ዝነበሩ። ኣብኡ ተኣኻኺብና ባህሊ ክንገብር ጀሚርና። ነቲ መዕፀዊ መዛዘሚ ነቲ ናይ ቤት ትምህርቲ ካድር። ሕጂ ኣብኣ እያ ኣውፂኣ እታ ባቡራይ ትብል። ዝክሮም ብፆት ነይሮም ምሳይ። ሕጂ ኣብ ዜና ኣሎ፣ ኣባል ናይ ዜና ኣሎ፣ ወዲ ቀሺ ይብልዎ፣ ይስሓቅ። ነዛ ባቡራይ ንዒቀያ ገዲፈያ ነይረ። ወዲ ቀሺ ኢሉኒ፣ እዚኣ ድሕሪ ገዲፍካ ኻላስ ኢላ። እዚኣ ደርፊያ ኢሉኒ፣ እንታይ ማለት ከ? ያ ኢለ ኣነ ሰልኪየ። ኖ፣ ሰሓቦ ግተቶ፣ እትዩኒ ኣብኣ። ተመሊሰ ኣብኣ ክደርፋ ጀሚረ፣ ባቡራይ እዛ ዝሰምዓ ዘለኻ ደርፊ ኮይና። ዝገርመካ ኣብ ትግሬ ኣብኡ ከለኻ ትሰምዖ ከለኻ እቲ ሊሪክስ፣ እቲ ግጥሚ፣ እቲ ቃላት ንባዕሉ ሶፍት እዩ። ዋላ ምስ ትግርኛ ዋላ ዲርካስ ደስ ዝብለካ፣ ዋላ ክትሰምዖ ከለኻ ሰብ ዋላ ኖርማል ክዛረብ ከሎ ታእሽሚ ሶፍት ነገር እዩ። ደስ ኢልካ ኢኻ ትሰምዖ። ኣይ ቲንክ ኣብቲ ግጥሚ እውን መልእኽቲ ክትሰርሕ ከለኻ፣ ብፍላይ ከም ገጣማይ መጠንስ ነቲ ግጥምታት ክትሰርሖ ከለኻስ ቀልጢፍካ ተገላብጠካ እዩ። ገፊሕ እዩ ትግሬ። ትግሬ ገፊሕ እዩ። ናይ ብሓቂ ስፍሓት ኣለዎ ቋንቋ። ሕጂ ንሕና ኣብ ሓፈሻዊ ንክርድኦ ነቲ ሰማዓይ ንገዛ ርእሱ እቲ ትግረ፣ ትግረ ኣብ ጋሽ ባርካ ኣሎ፣ ትግረ ኣብ ሰንሒት ኣሎ፣ ትግረ ኣብ ሳሕል ኣሎ፣ ትግረ ኣብ ሰምሃር ኣሎ። ሕጂ እዚ ትግረ ሓዋዊሱ ኩሉ እንድሕር ሪኢኻ ኣብ ገለገለ ይፈላለዩ። ሕጂ ኣብ ኣክሰንት ድዩ ዋላ ኣብ ቃላት እውን ኣለዎ ፍልልይ? ኣክሰንት ይኹን ኣብ ቃላት ገለገለ ኣጠቃቅማ ገለመለ ይፈላለየ። ሕጂ እንታይ እዩ ግን ስፍሓት ኣለዎ፣ ሰፊሕ እዩ። ልክዕ ከምዚ ዓረብ፣ ዓረብ ሕጂ ሰፊሕ እዩ ቋንቋ ዓረብ እንድሕር ሪኢኻዮ። ልክዕ ትግረ እውን መራ ሰፊሕ እዩ፣ መራ ሰፊሕ። ብፍላይ ኣነ ሕጂ እቲ ዝፈልጦ ዝነበርኩ ውሱን ቃላት ውሱን ቋንቋ እዩ ነይሩ ኣብ ከተማ ከይወፃኹ ከለኹ ኣብ ሰውራ። ኣብ ሰውራ ምስ ወፃኹ ግን ዳርጋ ቱር ስለ ትገብር ኣብ ኤርትራ ጋሽ ባርካ ትኸይድ፣ ሰንሒት ትኸይድ፣ ሰምሃር ትበፅሕ፣ ገለ እዚታት ቱር ስለ ትገብር ኣብኡ ሰፊሑ እቲ ሓንጎለይ ንገዛ ርእሱ እቲ ትግረ ገጠምቶም ይኹን ዓበይቲ ገጠምቲ ይረክብ ነይረ። ማእኸላይ ገጠምቲ ትረክብ፣ ኣብ ሰንሒት ትረክብ፣ ኣብ ገለ ትረክብ። እዚ ክእለታት ኩሉ ንዓና ሕጂ ጠቒሙና። ብፍላይ ነዞም ደረፍቲ ናይ ህዝባዊ ግንባር ዝነበርና እቲ ቱር ምግባር ኣብቲ ህዝቢ ምኻድ ልክዕ ካብኦም ዝተማሃርናዮ ይበዝሕ ካብቲ ንሕና ነቕርቦ ዝነበርና። ልክዕ ካብቲ ዒላ ናቶም ንቀድሖ ዝነበርና ንሱ ይሕይል ነይሩ፣ እሱ ይሕይሉና ንዓና እቲ ህዝቢ። እንታይ እቲ ህዝቢ ናቱ ግጥሚ ናቱ ዘቕርቦ ዝነበረ ህዝቢ ንዓና የምህረና ነይሩ፣ ይምስጠኒ ነይሩ ንዓይ ክሳብ ሕጂ ዝዝክር እኮ እየ። ስለዚ እቲ ህዝቢ ንዓና መምህርና ነይሩ። ብኣንፃሩ ንሕና ከዓ ካብኡ ወሲድና ናብኡ ንመልሶ ነርና እምበሪ ንሕና ዝፈጠርናዮ ብዙሕ የለን። ካብኡ ኢና ንወስድ ነርና። ካብኡ ወሲድና ከዓ ኣቃሚምና ኣፀባቢቕና ናብኡ ነቕርብ። ክሳብ ሕጂ እውን ከምኡ ኢና። መምህርና ህዝብና እዩ፣ ዒላና ህዝብና እዩ። I think ትግሬሲ ከም ቋንቋ ብዙሕ ዕድመ፣ ነዊሕ ዕድመ ዘለዎ ቋንቋ እዩ። ሃብታም ቋንቋ ምዃኑ ዘጠራጥር ኣይኮነን። Hopefully ናይ ቋንቋ ክኢላታት ሪሰርች ገይሮም ቁሩብ ከህብትምዎ ኣገዳሲ። ስለዚ እታ ባቡራይ እስኪ ቁሩብ፣ ባቡራይ ባቡር እያ፣ ካብ ሓደ ቦታ ናብ ሓደ ቦታ ትኸይድ። እቲ ባቡራይ ከቕርባ እንከለኹ ኖርማል ማለት ሲ ኣብቲ ግዜ እቲ ናይ ምቅርራብ ናይ ግንባር እንታይ ሽሙ እዩ ነይሩ? እዚ ናይ በዓል እዚ ናይ ባፅዕ ገለ ክንሃርም ገለ መለ ኣብቲ ግዜ ኣብታት ይዳሎ ነይሩ። ሕጂ ከም ርእይቶ ከም ሕልሚ ካብ ታሽ ማለት ከም ረኣያ ካብ ኩሉ ግዜ ሲ ንኣስሓቦ ቅተሎ ተጋዳላይ ተሲ ዕጠቕ ገለ ካብ ትብል ሲ ቁሩብ ዘይቅየር ብካልእ ወገን እንተቕረብኩስ ይሓይሽ ዝብል ኣምር ሒዙ ሽወያ። ማለት ሲ እዛ ሰውራስ ከም ባቡር ዘይገብራ፣ እዛ ሰውራና ሲ ከም ባቡር ዘይንገብራ። ሕጂ ከዓ ባፅዕ እንድሕር ኣጥቂዕና ከዓ ካብ ባፅዕ ሒዘዮስ ንኣስመራ እንተወሰድኩ ካብ ኣስመራ ኣቁርደት ከምኣ እኳ እያ ዘላ እታ መንገዲ ልክዓ ከምኣ እያ ተረኻኽብ እያ ነቲ ከተማ። ሕጂ ብኸምኣ እቲ ኣፈጣጥራ ናይቲ ታሽሙ ብኸምኣ ስኢለ ፅሒፈያ። ደሓር ኣብ ዜማ ፈቲነያ። ባቡራይ ኣሴራ ልክዕ መፅያትለይ ኣብቲ ዜማ። በል ብፅሑፍ እያ ኣቕሪበያ መጀመርያ። እዚ ባቡራይ እዚ ሲ ክብገስ ኣለዎ ካብ ባፅዕ። ካብ ባፅዕ ተበጊሱ ጊንዳዕ ሓሊፉ ኣስመራ ባትካል ኩሉ ሰላም እንዳበለ ነዚ ህዝቢ እንዳኣከበ እንዳኣረኻኸበ። ስለምንታይ እቲ ሰውራ እውን ከምኣ ስለ ዝኾነት እኮ እያ። ሰውራና ከዓ ንኩሉ ኣኻኺቡ ስለ ዝኸይድ ሌላን ግሌላን ስለ ዘይብሉ ንኩሉ ብሄራት ብማዕረ ርእዩ ሓቂፉ ይኸይድ ስለ ዝነበረ ኣብቲ ግዜ እቲ ነቲ ባቡር እውን ከምኡ ነተን ዓድታት እንዳጠቐስካ ገለገለ እንዳኸድካ ማለት ሲ እቲ ባቡር እውን ባዕሉ ሰላም ክብለልካ ነቲ ህዝቢ ክራኸበልካ እቲ ህዝቢ ክራኸብ ምእንቲ ፖለቲካል ታሽሙ ባቡር እዩ፣ ሰውራ እዩ ማለት እዩ። ባቡር ሰውራ ስለ ዝኾነ ብኸምኣ ፅሒፈያ እቲኣ ነገር ኣራእያ። ብጣዕሚ ገላፂ። ባቡርሲ ትኽ ኢላ እያ ትኸይድ፣ ሓደ እዩ መስመራ። ከም ዝበልካዮ እውን ናይ ብሓቂ ገላፂ ፊቸሪስቲክ ሙቭመንት ኢኻ፣ ንቕድሚት ገስጋሲ እዩ። ናይ ብሓቂ ምናልባት ካብ ግጥማ ቁሩብ እንድሕር ኣስሚዕኻና ተኽኢልካ እውን እታ ኸራር ጌርካ ንፍትን ንፍትን። ጎረሮ ጎረሮ ዳሞ ካብዚ ንላዕሊ ዳሞ። ማዕሌሽ ኡስታዝ፣ ናይ ሎም ዘበን ሙዚቃ እዩ እዚ። ባቡራይ ኣሴረራ ባጽዕ ወስመራ እሱላይ። ባቡራይ ኣሴረራ ባጽዕ ወስመራ እሱላይ። ባቡራይ ኣድሩይ ሰማዕ ጃሉ ሰብዕ ምድር ብልም ይነግር ምንዶ ገልዳ ሓመድ ወደ መዓዛ ሙዘጅባር ባቡራይ ብዓረዘ ሸበዩ ባቡራይ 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 ታት ባቡራይ ዘለ። እቲ ናህና ምህዞታት ከምኡ እዩ ነይሩ። ከምዚ ካልኦት ማለት ቁሩብ ከዓ ገሊኦም ነይሮም ብዛዕባ ፍቅሪ እውን ግበሩ ገለ ዝበሃል እዩ ነይሩ። ነባሪ ንሕና ገሌና ሲ ዋዕታያ ግደፍ እያ በጃኻ ኢና ንብል ቁሩብ ስምዓካ እዩ። ቀዳምነት ፍቅሪ ሃገር እዩ። ቀዳምነት ፍቅሪ ሃገር ስለ ዝኾነ እዛ ጓል ኣንስተይቲ ግደፍዋ እስከ። ግን ገሊኣ በድያ ኣትያ ትድርፍ ነይራ እያ። ናይ ብሓቂ ኣሐጒሳትኒ። ኣነ እውን ዳርጋ እቲ ናይ ፍቅሪ ኣገላልፃ ገልፅዎ ነይሮም። ገለገሊኦም ኣለዉ ሕጂ ዝዝክሮም ኣብ ትግርኛ ዝደርፉ ነይሮም። ብዛዕባ ኣብ ሜዳ እንከለዉ ዝክር እኳ እየ። በዓል እዛ ንግስቲ ልበይ ገለመለ ናይ በዓል ወዲ መሽሙ ከምኡ ገይሮም ይደርፉ ነይሮም። ማለት ብዛዕባ ናይ ፍቅሪ ናቶም ተሽሙ ዝያዳ ንምድፋር ማለት እዩ እምበሪ ኣብቲ ግዜ እቲ ብዙሕ እኳ ኣይደፋፍኣካን እዩ። ምስቲ ዝነበረ ኩነታት ርዱእ እዩ። ልዕሊ ኩሉ እቲ ኣይድዕብልሎ እቲ ውግእ ውዒልካስ ስውእኻ ቀቢርካስ ልክዕ ንመሐጎሲ ዘይኮነስ ንምደዓዓሲ ቁሩብ እቲ ሰብ ምእንቲ ከይዘኻኸር ምእንቲ ኣብ ካልእ ነገራት ከይኣቱ ልክዕ እቲ ደርፊ ከምኡ ጌርካ ሰራዊት ባህሊ ኢኻ ትሰደሉ ድሕሪ ኲናት ምእንቲ ክጸናናዕ። ስለዚ እቲ ባህሊ ናህና እቲ ባህሊ ብፍላይ ኣብ ውድብ ዝነበረ ኣብቲ ሰውራ ግዲኡ ሓያል ነይሩ። ሓያል ሓያል ነይሩ ናይ ብሓቂ። ልክዕ ፍርቂ ስራሕ ዝሰርሖ ዝነበረ ባህሊ እዩ። ሰራዊት ኲናት ውዒሉ ባህሊ እንድሕር ኣምፂኻሉ ይዘናጋዕ ነፍሱ፣ ባህ ይብሎ፣ ኩሉ ነገራት ይርስዖ፣ እቲ ዝነበረ ጭንቀት ኩሉ ይኸይድ። እንደገና ከም ብሓድሽ ባትሪ መሊኡ እዩ ዝኸይድ ካባኻ ማለት እዩ እቲ ሰራዊት። ስለዚ እቲ ባህሊ ግዲኡ ሓያል ነይሩ፣ ቀሊል ኣይነበረን። ንዓኻ ብፍላይ ደሓር ኣብቲ ስነ ጥበብ ከም ሞያ ምስ ሓዝካዮ ትሰምዖም ነበርካ ሕቡባት ብፍላይ ናይ ከም ወይ ኣብነት ኮይኖምኻ ከም በዓል ንኣብነት ሕቡባት ስነ ጥበባውያን ከም በዓል ወዲ ኣሚር፣ ኣልኣሚን ዓብደለጢፍ እዚኦም ወይ ብፍላይ ንዓኻ ዝስሕበካ እንድሕር ኣሎ እቶም ሰማዕትና እውን ምንታን ናይቲ ናይ ትግሬ ምንታን ክዓቢ ምናልባት እስኻ ረኮመንድ ትገብሮም። ነዚ ከምዚ ትብሎ ዘለኻ ቀዳምነት ክንዝክሮ ይግባኣና ነይሩ። እዚ ናተይ ጉድለት እዩ። ኣብቲ መጀመርያ ክንኣቱ እንከለና ኣይወዳእና ገና እንዲና ኣይወዳእናን ገና ገና ኣይወዳእናን። ክዝከሩ ይግብኦም። ብፍላይ ነፍስሄር ወዲ ኣሚር፣ ክሳብ ሕጂ ንዕኡ ዝትክእ የለን ኣብዚ እዋን እዚ ብዛዕባ ፍቕሪ ገላፂ። ከምቲ ወዲ ኣሚር ዝገለፆስ ከምኡ ኩሎም ነቶም ደረፍቲ ትግረ ማለት ሲ ተካእቲ ንኹን ደኣ እምበር ልክዕ ወዲ ኣሚር ተፈጢሩ ኢልካስ ትገልፀሉ ግዜ የለን። ወዲ ኣሚር ብግዜኡ ሓሊፉ ክእለቱ ብምሉኡ ትሕቲ መሬት ተቐቢሩ ተሪፉ። ብዝኾነ ግን ካብኡ ተቐቢልና ንሕና ነይሩ ኢልና ኢና ንገልፆ ደኣ እምበሪ ኣነ ወዲ ኣሚር እየ ኢለ ክገልፅ ኣይክእልን እየ። ናይ ወዲ ኣሚር ባይታ በይና እያ። ናይ ወዲ ኣሚር ክእለት ሓይሊ ፖቴንሻል ኣብኡ ዝነበረ በይኑ እዩ። ስለምንታይ ኣብ ታሪኹ እንድሕር መፂኻ ኣብታ ህሞት ዝተገብረት ነገር እኳ እያ ግጥሚ ገይሩ ዝደርፍ ዝነበረ ሰብ እዩ። ንሕና ኣይንክእልን ኢና። ሎሚ ፒሮን ገለመለ ኣኪብካ ሓሲብካ ገለ ግን እቲ ክእለት ናቱ ከምኡ እዩ ነይሩ። ታለንት ዘብሎ ኣብዚ በይኑ እዚኣ ክእለት ነይራቶ። ሕጂ ምስዚኣ ጓል ገለገለ ገጭገጭ ኢሉ ልክዕ ደርፊ የውፃላ። ኣብታ ከበሮ ቲም ክትብል እንከላ ልክዕ እቲ ደርፊ ይወርድ። እንዳደረፈ እንከሎ እውን ሸሊል እንዳሰዓሰዓ ማራ ፅብቕቲ ጓል እንድሕር ባህ ኢላቶ ልክዕ ይደርፋ እንዳደረፈ እንከሎ። እዚ ክእለት እዚ የለን፣ ክንረኽቦ ኣይንኽእልን ኢና ንሕና። ወልክዕ እቲ ደርፊ እቲ እሱ ዝሰጥሞ ዝነበረ ግጥምታት ንዕኡ ዘውድቕ የለን። ልክዕ ጣዕሚ ኣለዎ፣ ገላፂ እዩ ናይ ብሓቂ። I think ዜማኡ ይኹን ግጥሙ ይኹን ገላፂ ናይ ብሓቂ። ንሕና እውን ካብኡ ተበጊስና ኢና ንገልፆ ዘለና ደኣ እምበሪ ከም ፈጠራ ንሱ ዝፈጥሮ ዝነበረ። ድሓር ከኣ ኣብቲ ግዜ ከም ዝረኣኻዮ ናይ ሙዚቃ ዓለም ብዙሕ ኣይነበረን። ከበሮ ጌርካ ዝድረፍ ዝነበረ ደርፊ እዩ። ብኸምኡ ፀኒሑና ንዓና። ክንደይ ጣዕሚ ኣለዎ ረኣየ ንስኻስ። ኣብ ሙዚቃ እቲኻስ ክንደይ ጥዕም። ቅድሚኡ ኸ ክንደይ ኣውፂኡ ኸ ትብሎ ኢኻ። ኣይንፈልጥን ኢና። ግን እተን ተታሒዘን ዝነበራ ካብ ሕብረተሰብ ካብቶም ዓበይቲ እንዳተኣኻኸባ ዝፀንሓና እየን ናይ ወዲ ኣሚር። እዚኣ ሓንቲ ነይራ። ኣብዚ ፀገም ኣለና፣ ብፍላይ ኣብ ናይ ዶክመንተሪ የለን። ማለት ሲ ሕጂ ናይ በዓል ኣቶ ብርሃን ኣሎ፣ ናይ ማታ፣ ናይ በዓል ገለ ከምዚኦም ሲ ኣብ ዲስኮ ገለ ተቐሪፆም ዝፀንሑ ኣለዎ፣ ኣብ ካሴት ኣብ ገለ መለ። ናይ ወዲ ኣሚር ግን ኣየርከበን ብዙሕ። ሓንቲ ነይራ ተካትዕ ነይራ፣ ንሱ ድዩ ኣይኮነን ኣብ ታሽሚያ ኣብ ክሪ ናይ 67ታት እዩ ኣብ ኩዌት። ሕጂ እሱ ክኢላ እዩ፣ ኣብ ኩዌት እዩ ዓሪፉ። ሕጂ ንሱ ዝደርፎ ዝነበረ ደርፊ ናይ ብሓቂ ብዛዕባ ፍቅሪ ዝገልፅ ኮይኑ ሲ ማሕበራዊ ህይወት ፍቅሪ እንታይ ምዃኑ ይገልፆ ነይሩ። ኣብ መንጎ ኣፍቃርን ተፈቃርን ዘሎ ፍልልይ ክሳብ ክንደየናይ ምዃኑ ይገልፆ ነይሩ። ኣብ መንጎ እቲ ማሕበራዊ ህይወት ናይ ቀደም ይህረም ኮነ ይሃርምዎ እኳ እዮም ነይሩ። ልክዕ እታ ክሃርምዎ እንከሎ እውን እታ ደርፊ የምፅኣ እኳ እዩ። ንዓይ ሃሪምኩም ከምዚ ከምዚ ኢልኩም ንዓ ከምዚ ልክዕ ይገልፃ እኳ እዩ። ስለዚ እቲ ናቱ ክእለት በይኑ ነይሩ። ብሓቂ ሓያል ሰብኣይ ነይሩ። ምናልባት ክውስኸልካ፣ ኣነ እውን ናይ ወዲ ኣሚር ካብ ንፉዓት ጸሓፍቲ ደረስቲ ትግርኛን ትግሬን ከንእድዎ ደጋጊመ ሰሚዐ። በዚ ኣጋጣሚ ኣነ እንተደይ ተጋግየ እውን ዝተመልአት ዝኾነት ናቱ ዝሰማዕኽዋ ነይራ። በዚ ኣጋጣሚ ምናልባት ከምቲ ዝበልካዮ ተረሲዑ ዝተርፍ ኣይኮነን። እዚ ወለዶ ልክዕ ከምኡ እዮም ዝገብሩ ብዙሓት ስነ ጥበበኛታት። እዚ ወለዶ ዘሎ ነቲ ናቱ ደርፊ እንዳምፀ ከም ብሓድሽ ሪሚክስ እንዳገበረ እንድሕር ደሪፍዎ ነባሪ። ህያው ነባሪ ኮይኑ ከምኡ ከዓ ክግበር ዘለዎ ርግፀኛ። በዚ ኣጋጣሚ እዚ እቶም ብፍላይ ኣብ ትግሬ ዘለዉ፣ ድሓር ክንመፁ ኢና ፅቡቅ ጌርና፣ ግን እቶም ኣብ ትግሬ ክነጥፉ ዝደልዩ መንእሰያት ነዚ ጉዳይ እዚ ፈቲሾም፣ ሃብቲ ማለት እዩ። ካብዚ ዝዓቢ ሃብቲ የለን። ብዙሕ ኮለል ምባል ኣየድልየካ፣ ንናቱ ምፂኻ ሪሚክስ ጌርካ ስራሕ ኣለካ ማለት እዩ። ሳላኡ ካይና ኣገላልፃ ስምዓና፣ ኣነ ኣሽሙ የብለይን። ሳላኡ ወዲ ኣሚር። ሕጂ ኣነ ንኣብነት ኣደይ ወዲ ኣሚር መርዓት እንኮላ ኣደይ ፊታ ነይሩ ወዲ ኣሚር። መርዓት እንኮላ ኣደይ ኣብታ ፊታ ነይሩ ገዝኡ። ለይቲ ስኺሩ መፂእ ይደርፍ ኢላኒ። እንታይ ይደርፍ ንገርኒ እንድየ ዝብላ ክሳብ ሕጂ ትደርፈለይ ኣደይ። ልክዕ እቲ ደርፊ ናቱ ግጥም ማለት እዩ። ሪኢኻ እሞ ንስኻ እቲ ባክግራውንድ ካብቲ ኣዴኻ ክትከውን ትኽእል እያ። እታ ሴክሬት ናትካ ናይ ደርፊ ታለንት ሲሪየስሊ ኣብ እዝንኻ ዝሰማዕኻዮ ደጋጊምካ ኣሎ። ኣባኻ ድሓብኣ ይብለን። ኣነ ሕጂ ኣደይሲ ካብተን ሸሊል ትፃወት ዝነበረት ምስ ወዲ ኣሚር እኳ እያ። ኣብቲ ግዜ ወዲ ኣሚር ኣብ መርዓ ክደርፍ እንከሎ ኣደይ ሸሊል ገይራ ምስ ኣዲኡ ንዑስማን ዓብደርሒም ደራፋይ ጓል ጊንዳዕ እያ ኣዲኡ። ኣዲ ዑስማን ዓብደርሒምን ኣደይን ብሓንሳብ ሸሊል ዝፃወታ ነይራ ኣብቲ ግዜ ናይ ወዲ ኣሚር ማለት እዩ። ስለዚ እታ ሚስጥር ናትካ፣ መሰረት ሚስጥር ናትካ ታለንት እወ ኣለና። ወዲ ኣሚር ዘን ልዕሊ ኩሉ ከዓ ኣዴኻ ማለት እዩ። ኦኬ፣ በል እንታይ ክብል ደልየ መሲልካ፣ ካልኣይቲ ደርፊ፣ እተን ደርፊ እንዳምፀና ምስአን ከዓ ዝነበረ ተዘክሮታት ታሪክ ስለ ዝስንድ ዝኾነ ደርፊ ክዝክሮ ከለኻ እዛ ቀጣን ገበይ ገበይ ስጋነሽ። እወ፣ እንታይ ንምንታይ ከም ተደረፈት ትነግር እያ ከላ ግን ብዛዕባ ቁሩብ እስኪ። እወ፣ እታ ዝበልኩኻ እኮ እያ። ሕጂ ኣቀድም ኣቢለ ገሊፀልካ እንድየ ነይረ። ናይ ወዲ ኣሚር ኣይወዳእን እዩ። ወዲ ኣሚር ቀጣን ገበይ ስጋነት እውን ደሪፉላ እኳ እዩ። ንምንታይ? ንሱ ወታደር ናይ ጣልያን ነይሩ ኣብቲ ግዜ እቲ። ድሓር ከዓ ናብ እንግሊዝ መፂኦም፣ እንግሊዝ ተቐይሩ። ሕጂ ንሱ ኣብቲ ግዜ እቲ እታ ቀጣን ገበይ ስጋነት ኣብ ርእሲ ምድሪ ዋርድያ ነይርዎ እሱ። ውሽጢ ናይ እንታይ ሽሙ እዩ ነይሩ ዋርድያ። ሕጂ ዋርድያ ኮቦሮ ምእንቲ ክደርፍ ዋርድያ ሓልውለይ ይብሎም ነይሩ፣ ይልምኖም መርዓ ክሳተፍ ንኣማተረ ክመፅእ ካብ ባፅዕ ብእግሩ መፅእ ነይሩ ምእንቲ ደርፊ ክደርፍ፣ ምእንቲ ዘለዎ መልእኽቲ ኣብ ልቡ ዘሎ ክገልፅ ናብቲ ሕብረተሰብ። ሕጂ እዛ በዓል ቀጣን ገበይ ስጋነት ንሱ እዩ ደሪፍዋ ቅድሜና። ብዛዕባ ፍቅሩ ገሊፁላ። ቀጣን ገበይ ስጋለት፣ ቀጣን ገበይ ስጋለት፣ ሐረስኪኒ ምስካብ ካሬኪኒ ዲብ ሓለት እዩ። ኣዳም ለቅሉብ ሓሚሙ ዶል ምስል ልትዋለድ እዩ። ወለፍክዎ ለአፉኪ ከምሰል ወለፍ ሽጋረት። ኣፍክሲ እቲ ከናፍርክስ ከምዚ ሽጋራ ለሚደ ዓይነት ኣለካ ትስሕበሉ። ኣበይ ኣለኺ? ኣፍቃሪቱ ይገልፃ እዩ። እንተ ዘይረኸብኩኸሲ ሓንቲ ለይቲ ማዕና ኣብ ሞት ማዕና ካላስ ክመውት ኣለኒ። ድሕሬኸሲ ዓለም ትርጉም የብላን ገለ ኢሉ ዝገልፅ ትስፉ ናይ ፍቅሪ ታሽሙ ዝገልፅ። ሕጂ እታ ደርፊ ናቱ ካብኣ ተበጊሰ ነዛ ቀጣን ገበይ ስጋለት፣ ቀጣን ገበይ ስጋለት ልክዕ ኣነ ክመፅእ እንከለኹ እዛ ናይ ባፅዕ ኲናት ሂብና ኢና ከፊልና፣ ናይ ብሓቂ ቀያሕቲ ከፊልና፣ ናይ ብሓቂ ኣናብስ ከፊልና ኢና ኣብኣ ኣብቲ ቀጣን ገበይ ስጋለት። ርኢኹሞ ኢኹም፣ ሰሚዕኹሞ ኢኹም፣ ገለ ብታሪክ ዝሰማዕኹሞ ኣሎ። ጃና ኣብዚ ክገልፆ ብዙሕ ታሽሙ ኣይኮነን፣ ግን ኣብኡ ዝነበረ ናይ ሞትን ናይ ሕየትን እዛ ሎሚ ሕጂ ንዛረበላ ዘለና ናፅነት ሰረታ እሳ እያ። ደርጊ ኣብኣ እንተዘይንሓንቆ፣ ኣብኣ እንተዘይንስዕሮ ሎሚ ናፅነት ከምዚ ጌርና ታሽሙ እዮም ገበርና። ስለዚ ወሳኒ ኲናት እዩ ነይሩ። ቀጣን ገበይ ስጋለት ከዓ ወሳኒት እያ ነይራ ኲናት። ንምንታይ? ቀደም ተፈቲኑ ነይሩ 77 ኣይጠዓመን። ሳሊና ከም ዝረኣኹሞ ታሪክ ኣለዎ ዝሓለፈ። ሕጂ ግን ብድሕሪኡ እቲ ኲናት እናማዕበለ ዝኸደ እዩ። ታንኪ ብታንኪ፣ መድፍዕ ብመድፍዕ፣ ሰራዊት ማለት ሲ ምዕብል ዝበለ ኲናት እዩ ነካይድ ዝነበርና። እዚ ናይ መጨረሽታ ማለት እዩ፣ ቀሊል ኣይኮነን። ስለዚ ሲ እሞ ምስዚ ኩሉ ናይ ፋጎታት ማለት ኣፅዋር ታንኪ በሲዑ ዘንድድ ኣፅዋራት ሒዞም ኢትዮጵያ ተገቲሮም ኣብ ጥዋሎት ነዚ ኩሉ ኣፍ ልብኻ ገቲርካ ክትኣቱ ሲ ክሳብ ክንደየናይ ተወፋይነት ነይሩ ኣብኡ ይረኣየካ። እስኪ ኣብኡ ከለኻ ካብ ሓደ ቤት ናይታ ግጥሚ ብትግሪ ዋላ ብደይ ክራር ኣብኡ ከለኻ ድሕር ዘኪርካያ። ቀጣን ገበይ ስጋለት፣ ቀጣን ገበይ ስጋለት፣ ቀጣን ገበይ ስጋለት፣ ቀጣን ገበይ ስጋለት፣ አስእሊኒ እብ አማን ከፎ ወዳ ምሒርባይ ወከፎ ዐለት ለሓለት። ማለትሲ ዝገርም፣ ከመይ እንታይ ገይሩ? እቲ ጅግናስ እንታይ ገይሩ? ከመይ ነይራ እታ ኩነታት? ግለጽለይ እስኪ ቀጣን። እቲ ጅግንነት ከመይ ሓሊፉ? ድሓር ከምኡ እያ ሓጠቱ፣ ብከምኣ ትዝርዝር እታ ደርፊ። ኣነ ሽዑ ክገልጻ እንከለኹ ልክዕ እዩ ቀጣን ገበይ ስጋለት። ቀደምሲ ንፍቕሪ፣ ብፍቕሪ ወዲ ኣሚር ገሊጹልኪ እየ ዝብል ኣብታ ደርፊ ኣላ። ወዲ ኣሚርሲ ንኣፍቃሪቱ ኣምሲሉስ ገሊጹልኪ እዩ ንዓኺ፣ ሽምኪ ኣምጺኡ። ሎሚ ግን እንዳ ባሩድ እንዳ ሓጹን ኮይንኪሲ ግለጺ እስከ። ከምታ ናይ ወዲ ኣሚር ናይ ፍቕሪ ዘይኮነስ እንታይ ኮይንኪ ኢላ እዚ ደም ፈሲሱ ይረኣየኒ ኣሎ እሞ ከምኡ እየ ዝብል ኣብኡ። ታንኪ ብታንኪ ኣሽማት ጃጓር ገለመለ የምፀን እተን ደርፍታት፣ እተን ታንክታት። ሕጂሲ ታሪኻዊ ቦታ ስለ ዝኾነት ተቐጣን ማለት ሓያል ጎኒ ዘለዋ ኮይኑ ይስምዓኒ። ቀጣን ገበይ ስጋለት ትበሃል ኣብ ባጽዕ ካብ ዕዳጋ ናብ ውሽጢ ባጽዕ ተስግር ቢንቶ እያ፣ ቀጣን መንገዲ እያ። እድሪስ ወድ ኣሚር ዝበሃል ናይ ትግረ ደራፋይ ቀደም፣ ቀጣን ገበይ ስጋለት፣ ቀጣን ገበይ ስጋለት፣ ሃረስክኒ ምን ስካብ ወከሬክኒ ምን ዲብ ሓለት። ቀጣን ገበይ ስጋለት፣ ኣንቲ ቀጣን ገበይ ስጋለት፣ ካብ ድቃስ ኣተሲእክስ ኣብ ዕላጅ የእቲኽኒ ኢሉ ደሪፉላ ነይሩ። ሕጂ ቀጣን ገበይ ስጋለት ከኣ ሕጂ ትማሊ ባጽዕ ክትተሓዝ ከላ፣ ጸላኢ ከምቲ ቀደም ቅድሚ 13 ዓመት፣ 14 ዓመት ተጋደልቲ ካብኣ ክምለሱ እዮም እሞ ንኣ ጥራሕ ታንኪ ጌርኩም ዕጸውዋ፣ ታንክታትን ኣጋርን ጌርኩም ዕጸውዋ ኢሉ ትእዛዝ ተመሓላሊፉ፣ ተዓጽያትለይ ኣይ ተባሂሉ። ጀጋኑና ኸኣ ታንኪ ገይሮም ነተን ኣብኡ ዝነበራ ታንክታት ክዕንዉ ታንኪ ገይሮም ኣትዮም ንኣጋር ብጾቶም ንኽከላኸሉ ኸኣ ኣብኡ ዝኣተዉ ጀጋኑ እቲ ኩነታት ምስ በርትዐ፣ ንግዚኡ ምስ በርትዐ፣ ንሓደ መዓልቲ ወይ ንገለ መዓልቲ ምስ በርትዐ፣ ገሊኦም ንመካይን ጸላኢ ረጊጾም ተሰዊኦም፣ ገሊኦም ከኣ ካብ ጸላኢ ዝሕዘና ኢሎም ነብሶም ፈጂሮም ተሰዊኦም። ሕጂ ከምዚ እዩ ታሪኻ ቀጣን ገበይ ስጋለት። ወዲ ሸኽ ከኣ እንታይ እዩ ነይሩ? እስኪ ታሪኽኪ እንታይ እዩ ነይሩ ንገርኒ እዩ ዝብላ ዘሎ ቀጣን ገበይ ስጋለት። ነዛ ናይ ጀጋኑ ሰፈር ሓወልቲ ተተኺሉላ ዘሎ ናይ ጀጋኑ ሰፈር ክደርፈላ ተቐሪቡ ኣሎ። ቀጣን ገበይ ስጋለት፣ ቀጣን ገበይ ስጋለት፣ አስሊኒ በማን ከፎ ወዳ ምሒርባ ወከፎ ዐለት ለሓለት። ቀጣን ገበይ ስጋለት፣ ቀጣን ገበይ ቀጣን ገበይ ስጋለት፣ ቀጣን ገበይ ስጋለት፣ አስሊኒ በማን ከፎ ወዳ ምሒርባ ወከፎ ዐለት ለሓለት። ቀጣን ገበይ ስጋለት፣ ዑምርታ ሐዲስ ታሪክ መዲ፣ ቀጣን ክማ ሸሪቤት፣ ባቢነት መንገድ ዓቡድ፣ ምን ሰብ ሻማት ሐለውኪ፣ ለፋት ባልቻ ምድሪስ ወድ አሚር፣ ወዮም ነዝቡን በደላ፣ ወምንጋኪ ገበይ ባሮት ወሐድ። አስሊኒ፣ አስሊኒ፣ አስሊኒ ወቀጣን። ሳለኪ ወቀጣን ለሰብከ ሰምዓላዲ መስገን አብያታና ወርሰዩ ወሐቀን ኮህናይ ጋሩ ሳክት ያሐላ ምነት ዓደ ሕዱድ አቡር ሰዋክን ኮኮ ብር መስራሩ በዲር መዲቲ አስሊኒ ወስሊኒ አስሊኒ ወቀጣን። ቀጣን ገበይ ስጋለት፣ ቀጣን ገበይ ስጋለት፣ አስሊኒ በማን ተፋሰታት ፀሓይ ዓቦረቀት ባሕር እሞ ተስካፍ እዩ ባሕሪ ነፋስ ኣኬት ፍልጠማለ ዋላ ክሳብ ላኤ ጀበሃል ኣምባጃ ባር ኮማንደር ጉዳዮም ሽር ዓላ ባባይ ተሰይፍ ኣበዎ ኣርደን ለሞት ሓረው ወጠን ወእጀላክ ወቀጣ። ናዮም ዓመት ባናታ ወይ ከሰረት 78 ህዳይ ምንግል በረራ ዓቕሎላ ከበሳታት ነጋ ይጠልመዋ ለፊና ወላ ክጠረው ኣትግደናክ ይትበሸራ በሺሮ ላመጠርፈ እግል ልግባእ ተማስ በሽሪኒ ወበሽሪና በሽሪና ወቀጣን። ቀጣን ገበይ ስጋለት ቀጣን ገበይ ስጋለት ወከቦ ዓለም። ቀደም ወዲ ኣሚር ደሪፍዋ ብፍቅሩ፣ ሎሚ ንሕና ከዓ ብናይ ጀጋኑ መግለፂ። ናይ ፍቅሪ ሃገር ጌርካ፣ ናይ ገድሊ ፍቅሪ ሃገር ጌርካ ከዓ ንስኻ ገሊፅካ። ክልቲኡ ፍቅሪ እዩ። ናይ ብሓቂ ፅብቕቲ ሓወልቲ ዝኾነት እያ። That's why ተንካክታት ኣብ ባፅዕ እንድሕር ከይድካ ሕጂ ሲ ኣብኡ ኣለዋ። ናይ ብሓቂ ዘዘኻኽረካ። እስኪ ምልስ ኢለ ክኸይድ ኣብቲ መጀመርታ ተስዓታት ኣብ ናይ ቦሎኛ ዝክረካ። ናይ ብሓቂ ብደቂ ዓለም ፅቡቅ ቁመና፣ ፅቡቅ ናይ ምስዕሳዕ፣ ካሪዝማቲክ ዝኾነ ስታይል ነይርካ። ፅቡቅ ፕረዘንቴሽን ነይርካ። ምናልባት ምልስ ኢልካ እስኪ ካብቲ ጉዕዞ ተደተጋግየ እውን ቅድሚኡ እውን ናብ ሱዳን maybe ገለ ወይ ካሊእ ዝነበረ ኣተኣሳሲርካ፣ ከምኡ እውን ምስ ኣሕወስ ኣቢልካ ከመይ ነይሩ ጉዕዞ ናብ ኢሮፕ? ኣነ መጀመርያ ግዜ ናፅነት ሳሕል እንከለና ናፅነት ከምዚኣ ቀልጢፋ ትመፅእ በላ ቀልጢፋትና መጨረሽታ ኣነስ ኣይተረዳእኒ። ሕጂ ተፀሊኣኒ ነይራ ሽዑ እታ መዓልቲ ናይ ናፅነት ዓራርብ እየ ነይረ። ረስኒ ነይሩ። ገርመካ ረስኒ 41 ኣይፍለጥን እየ እቲ ሕሙም እንታይ ምኳኑ። ድሓር መጨረሻ ናይ ኮላሊት ገለገለ ኢሎም። ግን ረስኒ ብርቱዕ ነይሩ። ዝገርመካ እታ መጀመርያ ተኩሲ ተተኮሰት ናይ ናፅነት ገለ ኢሎም ሲ ውፅእ ኢለስ ኣስመራ ኣትዮም ብፆት ገለ ምስ በሉኒ እተን 41 ወሪደን 36 ኣትየን ኣይተረዳእንን። ከይዱ እቲ ረስኒ ከይዱ ረሲዐ ምስ ህዝበይ ኣትየ ኩሉ ነገራት በታካ ናይ ዓራግ ክምለስ ኣለኒ ኣዚዘየን ዶክተር ንፅባሒቱ ትኽል ከይደ ንዓራግ ናብ ኣሃደይ ኣትየ ማለት ታሽ ኻላስ ማለት ነብስኻ ካሊእ ኣለ ከም ብሓድሽ ኢኻ ትውለድ ዘለኻ ማለት ዘይሓሰብካዮ ነገር ካሊእ ህይወት ኢኻ ትፈጥር ዘለኻ። ናፅነት ኮይኑ መሬት ማለት እዩ ገለ ኢኻ ትብል ሽዑ ትሓስብ እንታይ ኢና ንገብር ማለት እዩ። ከምኡ እንዳበልና ተበገሱ ኢሎምና ንኣስመራ ገፅና ካብ ሳሕል ትር ኢልካ ኦክያሎ ኮይና ናብ መዲና መፂና ከተማ ኣስመራ። ቅድሚኡ ሕጂ ኣስመራ ክንኣቱ ኣብ ሓንቲ መርቸዲስ ኢና ነርና ኩለና እቶም ባህሊ እቱ ኢልና ኣደባባይ ኣቲና ሳምባላቃ ኮይናቶም መሬት ዋላ እቶም ደቂ ኣስመራ ጠፊእዎም ብዙሕ ዝገበሩ እኮ እዮም ኣብ ሜዳ። ኣደባባይ ምስ ኣተና እዚ ኩሉ ሃኒፁ ዘሎ ናይ ኣደባባይ ኣይፈልጥዎን እዮም። ጎልጎል እዮም ዝፈልጥዎ ቀደም። ሪኡ ተበልካስ ሓደ ረኺብና ኣብቲ ቴንዳ ምሳና ኣብቲ ማኪና ዝነበረ ሓደ ረኺብና ናበይ ክንከይድ ኢና ንሕና ንቃኘው ቃኘው ጠፊኡና። ብድድ ኢሉ እቲ ወዲ ኣውቲስታና መን እዩ? ናራ እዩ። ኣስመራ ኣይፈልጥን እዩ። ገሌና ኣስመራ ብዙሕ ኣይንፈልጣን ኢና። ኣብኡ ዘለና ፀገም እኳ እዩ ነይሩ። ኣልሙሂም በቲ በቲ ኢሎም ቃኘው ኣእትዮምና። ቃኘው ኣቲና። ሓድሽ እዩ ነይሩ ሽዑ፣ ናይ ጦር ሰራዊት እዩ ነይሩ እቲ ቦታ። ካብኡ እንታይ ይብሉና ኣለዉ? ንስኹም ሕጂ ኣብዚ ፕሮቫ ጌርኩም ንኤውሮጳ ክትከዱ ኢኹም። ፕሮቫ መጨረሽታ ኣብኣ ጌርና፣ ካብኡ ተበጊስና ካርቱም ኣቢልና ብኣውቶቡስ ንካርቱም ኣቲና። ካብ ካርቱም ንመጀመርያ ግዜ ነፋሪት ድምፃ፣ ቀደም ብድምፃ ንፈልጣ ኣብ ሰማይ ሎኻኺቶ ንብላ ነርና። ክንድይባ ጀሚርና። ከመይ ጌርና ክነግረካ፣ ንሕና እዚ ከረባታታት ባድላ ኣይንፈልጦን ኢና። ባድላ ሂቦምና መጀመርያ፣ ያይ ክንቀያይር ኢሎም። ኣነ እዛ ከረባታ ጌርካያ ዘለኻ ሕጂ ኣነ ኣይክእላን እየ። ከምዛ ዝሕነቕ ዘለኹ ኮይኑ ይስምዓኒ ክሳብ ሕጂ ተጣማይ ናተይ ከረባታ ክገብር። ብከረባታና ኣልሙሂም ኣሳሲሮምልና ኣቲና ነፋሪት። ኣነ መጀመርያ ዝፈታሕክዋ ኣብ ጁባ እትየ። ሕጂ ክወርድ እንከለና ኣብ ሚላኖ ምስ ወረድና ካሜራታት ኣለዋ ትቕበላና፣ ዕምባባ ህቡና ገለ። ኣነ ጥራሕ እየ ከረባታ ዘይብሉ ወፅየ። ዕዋላ ተባሃልኩላ ግዜ ነይሩ። ንዓታ ዕዋላ ተፀጋዕ ካሜራ ይተበላሽ ይብሉና ነይሩ። ኣልሙሂም ኣቲና ሕጂ እንታይ እዩ ዝረኣየና ንሕና፣ ክሳብ ሕጂ ኣይወፀለይን ነይሩ። ኣነ ንገዛእ ርእሰይ ብወገነይ ከመይ ገይሩ ናፅነት ሲ ከምኡ እዩ ማለት እዩ። እዚ ኣርባዕተ ነጥቢ ጥራሕ ወዲእና ማለት ዓይነት እዩ ገለ ኢኻ ትብልኖ። ግን እቶም ዓበይቲ ካድራት ይብሉና ነይሮም፣ ዋላ ናፅነት ይምፃእ እቲ ህይወት እቲ ቃልሲ ቀፃሊ እዩ። ዝበርትዕ ስራሕ እውን ኣለና ዝብሉ ነይሮም ካድራት ቀደም ነግሩና ነይሮም። እትው ኢልና ሲ እቲ ህዝቢ ምስ ኣተናዮ ህዝቢ ምዕቡል ህዝቢ እዩ ማለት ኤሮጳ እዩ ኖ። ንሕና ተኺልና ካብ ሳሕል መፂና ኣለና። ልክዕ ናብራ ናይ ንሕና እቲ ህበይን ንነብሮ ዝነበርና ሓደ ዓይነት እዩ ትታሽሙ ማለት እዩ። ማለት ሲ እቲ ጠባይ ናህና ሲ ባህርያት ናህና ናይ በረኻ እዩ። ክሳብ ንለማመዶ ፀገም ብዙሕ ነይሩና ንሕና ንብለካ። ስለዚ ብዝኾነ ከምታ ዝበልካዮ ኣብቲ ናይ ባህሊ ክንኣቱ እንከለና ተፈላለና ሰባት ኢና። ንሕና ባዕልና ንባህሊ፣ ባህሊ ናይ ውድብ ኣለዉ ካባና። ባህሊ 85 ዝበሃሉ ኣለዉ ካባና። ባህሊ 52 ኣነ ኣለኹ፣ ገለ ኣለዉ፣ ካልኦት ኣለዉ። ተፈላለና፣ ካብ ተፈላለና ዝመፃና ሓደ ባንድ ቆየና ኢና ዝመፃና ኣብቲ ቦታ። ኣቀባበላ ህዝቢ ከዓ እሞ ንግደፎ። ካሊእ እቲ ዝነበረ ህይወት ባዕልኻ ትሪኦ ኢኻ። ሓንሳብ ሓንሳብ ሪከርድ ኮይኑ ኣሎ። ኣነ እዚ ነይሩ ክብለካ ኣይክእልን እየ፣ ግን ብዝኾነ ንሕና ኣብታ ግዜ እቲኣ እዛ ደርፊ ሰላም እብል ምናልባት ትብል ነይራ። ዳርጋ ሰላም ኮይኑ ዝብል ሓሳብ መፂኡኒ ሽዓ ፅሒፈ እያ። እታ ግዜ ናፅነት ሰላም እብል ንኣቕሽሽቲ ንመሻይኽ፣ ሰላም እብል ንኩሉ ንእሽተይ ንዓብይ፣ ሰላም ንጓል ንሓፍትኻ ማለት እዩ። ሰላም ኩላትና እልልታ ግበር ናይ ሰላም፣ እልልታ ናይ ናፅነት ሰላም ግበር ማለት እልልታ ናይ ናፅነት ኣስምዑና፣ ደሃይ ናይ ሰላም ኣርእዩና ገለ እያ ትብል እታ ደርፊ። ኣብቂዑ እዩ ሕሰም ገለ እያ ትብል ነይራ። ሽዑ እዚኣ ደርፊ ደሪፈ ነይረ ሽዑ ዝክረኒ። እቲ ኦፍ ኮርስ እቲ ሪኮርድ ርኢናዮ እንዲና ዝነበረ ስምዒታት ናይ ሰብ ስምዒታት ናትኩም ግን እንታይ ኣብቲ ስነ ጥበብ ምንታን ከይወፃና እቲ ውሽጣዊ ስምዒትካ ከመይ ነይሩ? ማለት ቅድሚ ናፅነት ዝነበረ ክትደርፎ ከለኻ ድሓር ከዓ ናፅነት ኮይኑ ህያው ኮይኑ እሞ ከዓ ኣብ ውሽጢ ኣብ ደገ ዘሎ ሰብ ኣብ ኢሮብ ዘሎ ሰብ ምሳኻ ኣብ ስምዒት ኣትዩ ክደርፍ ከሎስ እንታይ ዓይነት ስምዒት ዝስምዓካ ነይሩ? ማሊካ እኮ ኣነ ቀደም ኣቢለ ሓቢረካ እኳ እየ። ኣነ ከም ብሓድሽ ከም ተወለድኩ ኮይኑ ተሰሚዑኒ፣ ሓይሊ ወሲኸ እኳ እየ። ኣብ ግዜ ናፅነት ምስቲ ህዝቢ፣ ምስቲ ግፉዕ ህዝቢ ዓዱ ገዲፉስ ኣብ ኤሮጳ ክረኽቦም ከለኹ ዓዱ ገዲፉ እኳ ከይፈተወ ስደት መሪፁ ከይዱ። ማለት ሲ ፈትዩ ይኮነን ስደት መሪፁ። ናይ መግዛእቲ እዩ። ናይ መግዛእቲ ጉዳይ ዳዚምና መፂናዮ ኢና ንሕና እቲ ህዝቢ። ሕጂ ሲ ከመይ ገይሩ ካልእ ህይወት እኳ እዩ ነይራ። ኣነ ሸውዓተ ግዜ ትሲ ናይ ብሓቂ ይሕጎስ ነይረ። ናይ ብሓቂ ኣብ ዝኾነ ደርፊ ብፍላይ ባቡራይ ክደርፍ እንከሎ እሞ ኻላስ እቲ ህዝቢ ከዓ ለሚድዋ እታ ባቡራይ ትብል መረ ፈትዋ ነይሩ። ትድገም ነይራ እኳ እያ። ሕጂ ሲ ኣነ ንገዛእ ርእሰይ ምስቲ ህዝቢ ሲ ልክዕ ከምቲ እቲ ማዕበል ዝነብሮ ዝነበረ ምስኡ ነብር ነይረ። ኣነ ንገዛእ ካልእ ህይወት ፈጢረ ማለት ሲ ዋላይ ሕማማት ነይሩና፣ ዝተመኮ ነይሩና፣ ገለ ነይሩና ስኢናዮ ሓንቲ ነበር። ንምንታይ ኩሉ ነገር ፍሮንት ናብቲ ህዝቢ ስለ ዝኾነ እቲ ሕጉስ ህዝቢ ክትርኢ እንከለካ ኩሉ ግዜ ኣብ መዓልቲ መዓልቲ ኪሎ እንዳወሰኽካ ኢኻ ትኸይድ። ማለት ትምዕብል ኢኻ ማለት እዩ። ዝያዳ ሞራል ትረክብ ኢኻ፣ ሞራል ታሽሙ ልዕሊ ኩሉ ከዓ እቲ ናይ መግዛእቲ ሕሰም፣ እቲ ናይ መግዛእቲ ሓይሊ ተደምዲሙ ስለ ዝኾነ ዓብዪ ቅሳነት እዩ። እዚ ጥራሕ ናባይ ኣይኮነን፣ ንኩሉ ህዝቢ ኤርትራ። ብጣዕሚ ብጣዕሚ ናይ ብሓቂ። ቅድሚ ናፅነት ዝነበረ ኣብ ግዜ ገድለ ማለት እዩ፣ ኣብ ግዜ ሰውራ ዝነበረ ናትካ ናይ ስነ ጥበብ ናይ ምህዞ ዓቕሚ፣ ድሕሪኡ ከዓ ናፅነት ተረኪቡ ብተዛማዲ ናፅነት ኮይኑ ሰላም፣ ቅሳነት፣ ሩፍታ ገባር ኮይንካ እቲ ናይ ምህዞ ዓቕምኻ ጎዲሉ ዶ ወይ ከመይ ነይሩ እቲ ብድሕሪኡ ዝሰራሕካዮ ናይ ስነ ጥበብ ደርፍታት ከመይ ነይሩ እቲ ሃዋ? እንታይ ከ ቻለንጅ ነይሩ? ማለት ሳምታይምስ እንታይ እዩ ኮይኑ ዝስማዓኒ፣ ብዙሕ ምስ ሰብ ስለ ትራኸብ ብዙሕ ዝርብሸካ ነገር ክህሉ ይኽእል እዩ። እቲ ኣብቲ ሜዳ ግን ዩ ፎከስ ናብ ሓንቲ ነገር ታርጌት ጌርካ ንክትሰርሕ እቲ ሃዋሁ ይጥዕመካ እዩ። እቲ ርእስቲ እውን ፍሉጥ እዩ። ኣብ ከተማ ምስ መፃኻ ግን ብዙሕ ነገር እውን ክህሉ ስለ ዝኽእል፣ ሓሳባት እውን ክበዝሐካ ስለ ዝኽእል፣ እስከ ቁሩብ ከመይ ነይሩ እቲ ናይ ስነ ጥበብ ሃዋሁ? ልክዕ ኣለኻ። ኣብ ቀደም ኣብ ሜዳ ኣብ ሕፁር ቦታ ስለ ትነብርን ነቲ ትንቀሳቐሶ ከዓ ውሱን እዩ። ስለዚ እቲ ሓላፍነት እውን ውሱን እዩ ነይሩ። ሓደ እቲ ቴንሽኒቲ ናብቲ ፀላኢ እዩ። ካሊእ እቲ ኣብ ከባቢኻ ዘሎ ኣፅኒዕኻ ምስ ከባቢኻ ኮይንካ ትኸዶን ንፀላኢ ከመይ ጌርካ ከም ተጥቅዖ፣ ንፀላኢ ብከመይ ጌርካ ትስዕሮ፣ ብባህሊ ይኹን ብውግእ ይኹን ብገለ ይኹን እዚ እዩ ነይሩ እቲ ትሕዝቶ። ግን ድሕሪ ናፅነት ምስ ኣተና ዝሰፍሐ ዝሓየለ ስራሕ እውን ሓደ ማሕበራዊ ህይወት ምስዳር ዝበሃል መፅእ ኣይነበረናን። እዚ ቀደም ኣብ ሰውራ ወሊድካስ ባዕሉ እዩ ዝዕብዮ ዝነበረ ሰውራ። ሎሚ ግን ኣብዚ ድሕሪ ናፅነት ተመርዒኻ መፂኻ ካብ ሜዳ ወሊድካ ባዕልኻ ኢኻ ክተዕብዮ፣ ካልእ ኣካል ኢኻ ክትገብር ዘለካ ኣብ ጎንኻ። ማሕበራዊ ህይወት እናበርትዐ እዩ ዝኸይድ። ሊቸ ማይ ገለመለ ብዙሕ ነገራት ኣሎ ንሕና ዘይንፈልጦ ኣብኡ ዝኣተና። ቀደም ብነፃ ንነብረሉ ዝነበርና ኣብ ሜዳ ኣይንዝክርን ኢና። ሊቸ ኣይንብል ወላ ማይ ኣይንብል ወላ ገለ ኣይንብል። ነብስኻ ሒዝካ ብረትካ ሒዝካ ምኻድ ጥራሕ ምግዳል እዩ ነይሩ። ግን ኣብዚኣ ሕጂ ወሊድካ ዘሚትካ እንደገና ነዚ ወሊድካ ዘሚትካ ብሓንሳብ ኣኪብካዮ ኣብ ሓንቲ ገዛ ኣቀሚጥካዮ ዘለካ ነዚ ህይወት እዚ ከመይ ጌርካ ተመሓድሮ? ዝለዓለ ሰውራ እኳ እዩ እዚ። ገዛ ኣብኡ ኣቲና ንሕና። ሕጂ ነዚ እናተቃለስና እንከለና ደቅኻ ከመይ ጌርካ ተዕብዮም? ክራይ ገዛ ከመይ ጌርካ ትኸፍል? ኤሌክትሪክ ብዙሕ ነገራት ኣሎ። እቲ ነገራት እዚ ግደፎ ቁስ መቃስ። ሕጂ እዚ ሓደ እዚ ዓብዪ ዓብዪ ጎቦ እኮ እዩ። ዓብዪ ሬቮሉሽን እዩ እዚ ንገዛእ ርእሱ። ኣብኡ ኣቲና። ካሊእ ኸ? ካሊእ ንገዛእ ርእሱ ምስቲ ዝነበረ ምዕባለታት ልክዕ እታ ሃገር ትንፋስ ኣይረኸበን። ተፃባእታ በዚሖም። ልክዕ ኣብ ኲናት ተፀሚድና እንደገና ክልተ ነገር። ሳልሳይ እዚ ትብሎ ዘለካ ጠለብ እቲ ዝለዓለ ባህላዊ መዳይ ከመይ ጌርካ ክትገብሮ? ክትገብሮ እንካ ትግደድ ኢኻ፣ ነይርካ ኢኻ፣ ክትገብሮ ኢኻ ከይፈተኻ። ልክዕ ነቲ ማሕበራዊ ህይወት ክትገልጾ ኢኻ ናይ ግድን ከይፈተኻ። ልክዕ ግን ከምቲ ናይ ቀደም ኣይከውንን። እቲ ሓንጎል ይሸራረፍ እዩ። ወድኻ ትጽልኦ ሆስፒታል ትኸይድ፣ ዜማ ኣውጺእካ ትርስዓ ኢኻ። ካላስ ተባሪዓ ማለት እዩ። ወድኻ ገለ ኢሉካ ከም ፋሕ ይብል፣ እቲ ነገር ከምቲ ዝድለ ኣይኮነን። ናፅነት ሙሉእ ፅቡቅ ሂወት መንፈስ ዝነበሮ ኣብ ሜዳ እዩ ነይሩ። ኣብ ሜዳ ዝወፅእ ዝነበረ ዜማ ከዓ ምቁር እዩ ነይሩ። ሕጂ ኣብዛ እዋን እዚኣ ግን ከምዛ ዝብለካ ሓሶት ልክዕ ንሕና ኣብ ምዝማድ ኣብ ታሽሙ ምስ ኣተና ካልእ ስራሕ፣ ካልእ ሬቮሉሽን፣ ካልእ ሰውራ ኣቲና። ብጀካ እዚ ከዓ ነቲ ናይ ሃገር ንምውሓስ ዝበሃል ጉዳይ ነይሩ ከዓ። ሃገር ክተውሕስ እንድሕር ኮንካ ልክዕ ኣብነት ኮይንካ ነቲ ዋርሳይ ስም ኣብ ጎኑ ኮይንካ ጠጠው ክትብል ኣለካ። ምንቲ እቲ ሃገር እንተ ብደርፊ ኮይኑ፣ እንተ ብገለ ኮይኑ፣ እንተ ብግጥሚ። ሕጂ ኣነ ንገዛእ ርእሰይ ንበይነይ ኣነ ጥራሕ ኣይኮንኩን ደርፊ ነበርኩ። ደርፊ ንበይነይ ኣይኮንኩን ደውፅኦ፣ ንኻልእ እውን ሰብ የውፅእ ነይረ። ምእንቲ ክንስስንን ክምዕብልን። ግጥምን ዜማን ማለት እዩ? የስ፣ ግጥምን ዜማን ንኻልእ ይህብ ነይረ። ኣልቡም ሙሉእ ጽሕፍ ነይረ ንደረፍቲ። ኣለዋ ሕጂ በዓል ፋጥና እብራሂም ኣልቡም ሙሉእ ገብረለን ነይረ። ፋጥና እብራሂም ትበሃል ኣላ ደራፊት ትፈልጣ እንዳ። እወ፣ ፋጥና። በዓል ዘይነብ በሺር። ካልኦት እውን ኣለዉ፣ ሕጂ ኣይዝክሮምን እየ እምበሪ። ነዚኦም እውን ንምምዕባል በብዘለካ ትገብሮ ኢኻ ዓቕማ። ዝገርመካ ወዲ ሸኽሲ ስለዚ ኣብቲ ዜማ እዋ፣ መብዛሕትኡ ግዜ ወዲ ሸኽ መብዛሕትኡ ግዜ ሲ ዓበይቲ ደርፍታት መብዛሕትኡ ሰብ ነቲ ደራፋይ ኣብ ስቴጅ ወፂኡ ጥራይ ዝፈልጥ። ብዙሕ ደርፍታት ኣሎ፣ ብድሕሪት መን እዩ ገጣማይ፣ መን እዩ ዘያማይ፣ ብዙሕ ቁሩብ ሕጂ እቲ ሰብ ይሓትት እዩ። መን እዩ ገጣማይ ገለ፣ ዘያማይ ገለ ኢሉ ይሓትት እዩ። ግን መብዛሕትኡ ግዜ ብፍላይ እዚ ናይ ቀደም ደርፍታት ሰብ ነቲ ኣብ ስቴጅ ወፂኡ ዘሎ እዩ ዝርኢ። እሱ ባዕሉ ዝገጥሞ፣ ባዕሉ ዝዝይሞ፣ ባዕሉ ወዲኡ ዘምፅኦ እዩ ዝመስል። ምናልባት ሳሎባ ትብል ደርፊ እውን እዝክራ እየ። ኣብቲ ተደጋጋሚ 98 99 ዘውፃእኻያ ደርፊ እያ። ፅቡቕ ቪድዮ ተሰርሐት እያ ነይራ። ምናልባት እሳ እውን፣ ምስኣ እውን እንታይ ክሓተካ ደልየ ኣለኹ፣ ከምዚ ኦፍ ኮርስ ገሊፅካ ኣለኻ እቲ ማሕበራዊ ዝተፈላለየ ብድሆታት፣ ዝተፈላለየ ህይወት ናይ ከተማ ብዙሕ ባህርያት ስለ ዘለዎ፣ ሓደ ከተማ ኣብኡ ሰራቂ ኣሎ፣ ኣብኡ ምድንጋር ኣሎ፣ ኣብኡ ሓልዮት ኣሎ፣ ኣብኡ ሕሜት ኣሎ፣ ብዙሕ ነገር እዩ ዝበልካዮ መናብሮ። ካብኡታት ተበጊስካ ዝገጠምካዮ ወይ ዝሰራሕካዮ ኣሎ ዶ? እወ፣ ኣነ ሕጂ ሓደ ነገር ኣሎ እዚ ዝዝክሮ። ቀሲንካ ኣይትቀስንን ኢኻ ኩሉ ግዜ። እቲ ጸላኢ ኣብ ጎንና በቲ ጥቓና ኮይኑ ናጽነት ኣውፂና እውን ኣየቕሰነናን ንዓና። ኩሉ ግዜ እቲ ጸላእትና ሲ ኩሉ ግዜ ሲ ኣለዉ ምሳና፣ ኣብ ጎንና ኣለዉ፣ በቲ ጥቓና ንጥፍኣትና ዝሓስቡ ኩሉ ግዜ ኣለዉ። ነቲ መሬትና ዝደልዩ ኣለዉ። ንሕና ጠፊእናስ መሬትና ክግብቱ ዝደልዩ ብዙሓት ኣለዉ። ግን እዚኦም ሲ ኣይከቕስኑናን እዮም። እንታይ ክገብር? ሕጂ እውን ደርፊ ከውፅእ ኣለኒ ብዛዕባ እዚ ነገር እዚ። ገና ምትኹታኽ ነይሩ ኣብቲ ግዜ ምስ 97። ስለዚ ቅድሚ እቲ ናይ 97 ኲናት ምጅማሩ እዩ ማለት እዩ። በቃ፣ በቃ። ኦኬ። እዚኣ ብና ትብል ደርፊ ነይራ። ብና ፓራራ ፓፓፓፓ፣ ኩሉ ዋርሳይ ይፈልጣ፣ ኩሉ ንጅምር። ብና ዲባ ዜማ ዮመኩማ ማሊ፣ ሕጂ እውን ኣለና። ሕጂ እውን ንበራበር ነዛ ሃገር። ሕጂ እውን ጸላእትና ኣለዉ። ሕጂ እውን ክመጹና እዮም፣ ክወሩና እዮም። ከምኡ እያ ትብል እታ ደርፊ። ተበራበር። ብነዲባ ዜማ ዮመክማ ማሌ ዓድና ሓልፈት ንኪታ ብሰኒታ ንታሌ ታርፍ ነህላ ልዓሬ ሕበር ለጠም ግንዳሌ። ብናዲባ ዜማ ዮመክማ ማሌ ሓልፈት ንኪታ ብሰኒታ ንታሌ ታርፍ ለላ ልዓሬ ሕበር ለጠም ግንዳሌ። ወጠላናሁ ለድጌ እሉም ሐብና ሹሃዳ ገለብ ገብአዎ ሕጊ ሕሽመት ናይና ዓድናታ ወዓድና ብናት ሰርጌ እናዓቅበክም ዕና ይንዋረዕ ዲቦ ይረኸቢ እግድም ረሄ ስድታ ኤሪትራ ስሜታ ግትዕቤ ጌለቡ ሕዱዳ ውላዳ ዲቦ ወንን ወንአቤ። ሐልፈት ግድም እኪታ ወተብሓ እላ ለሞዳይ አዘ ሰንት ፋረጋ ለዘትከረሙ ሐጋይ እትርበት ልባ አኽያራ ከቢራ ዕሹቦ ጸጋይ ጠላይ ሊዒሮ ልትፈረር ወጸርዑ ልድረር ለንዋይ እግል አሕድ ልስመዶ ሐረስቶይ ሸቃላይ ወኩርያይ ፈተት ኩሎም ልኽረዶ ዲብ ሰኒ ዲበ ዲበ ለአባይ። ብናዲባ አዜማ ዮመክማ ማሌ ዓዳ ሐልፈት ጌታ ሰኔታ ልሳሌ ታርፍ ነታ ልዓሬ ነጣም ግዳሌ። ትብል ስኻሲ ነቢ ኮይነ እየ ተነቢ ይገብር ነይረ ማለት። ዝገርመካ እታ ኲናት ተወሊዓ ልክዕ እታ ደርፊ ስሒቦማ ከዓ እትዮማ። ንምንታይ ኩሉ ግዜ ኣይደቀሱን። ከምዚ ሕጂ ንሪኦ ዘለና ንሕና ቀሊል ይመስል እምበር ኣብታ ግዜ እቲኣ ንጥፍኣትና ሓሲቦምልና ከዓ እንደገና። ስለዚ ህዝቢ ኤርትራ ከምቲ ኣምሓራ ዝብልዎ ሲ የወጋ ይረሳል የተወጋ አይረሳም ይብሉ። ኣና ኩሉ ግዜ ንውጋእ ብኣንጻር ኮይና ተወጊእናስ ንርስዕ ኮይና ህዝብና ሕያዋይ ተወጊኡስ ይርስዕ። እቲ ዝወግአ ክርስዕ ዝግባእ ምሽ ተወግአ ግን ኣይርስዕን እዩ። ግን ህዝብና ሕያዋይ እዩ፣ ተሳምሕ ኣለዎ ማለት ሲ ተደናጋፃይ እዩ፣ ፍቅሪ ይፈቱ ኩሉ ግዜ ሲ ማለት ሲ ትማሊ እዛ ጌርካ ኢሉስ ታሽሙ ዝገብር ኣይኮነን ህዝብና። ሕያዋይ ህዝቢ፣ ጭዋ ህዝቢ ናይ ብሓቂ ንሰላም ይናፍቃ እዩ የፍቅራ እዩ። ግን እንታይ እቶም ጎረቤት ረኺብካስ ኩሉ ግዜ ሲ ከምዛ ትሪኣ ዘለኻ ኢኻ። ዝኾነ ሕጂ መደምደምታኦም ይኾነሎም ምሽ ነዝብሎ ሲ ግን እቲ ህዝቢ ሲ ኣብቲ ግዜ እቲ ክሳብ ሕጂ ህዝቢ ኤርትራ ሕያዋይ ናይ ብሓቂ ተደናጋፃይ በዲልካኒ ኢሉ ሲ በዲልካኒ ኢሉስ ዋጋ ዝሓትት ኣይኮነ እቲ ህዝቢ። ህዝብናስ ናይ ብሓቂ ናይ ብሓቂ ብጣዕሚ ብደይ ምግናን ሕያዋይ ህዝቢ እዩ። ዋላ ነቶም ዝበደልዎ እውን ይቕረ ዝብል እዩ። እዚ ግን ዋላ ንግዚኡ እኳ ክሃስየና እንተመሰለ ርግፀኛ ንዝመፅእ ግን ክጠቕመና እዩ። ተስፋ ገብር ድማ ኣብቲ ስነ ጥበብ እዚ ጉዳይ እዚ ብግቡእ ክግለፀሉ ነዚ ህዝቢ እዚ ነዚ ሕያዋይ ህዝቢ ነዚ ገዳፍ ህዝቢ ኣብቲ ስነ ጥበብ ሓንቲ ዝረሳዕናያ እዋ ኣብኣ ብፍላይ እዚ ናይ ኣዳሊኻሲ ቁም ነገር ዘይትረኽበሉ እውን ነገር ኣሎ። ሕብረተሰብ ሲ ንኣርቲ ክሳብ ክንደየናይ ዘስተማቕሮ ኢልና ክንኣቱ ዝብል ግምጋም ኣለና። ሕጂ ሕብረተሰብ ንኣርቲስትን ደረፍትስ ከመይ ገይሩ እዩ ዝርእዮ? ደራፋይ ብፍላይ ንሕና ኣብ ትግሪ ንሕና ሕጂ ሕመቕ ኣለና። ኣነ ንሕብረተሰብና ክገልፆ እየ ይነቕፎ። እንታይ ንኣርቲስት ደራፋይ ሲ እንታይ ይግብኦ? እንታይ ሓገዝ ይድልዮ? ተማዊቱ ደርፊ ኣልቡም ከይትገብረልካ ዘሎ ተማዊቱ ክትዘናጋዕ ይስራሕ ኣሎ። ስርሑ ሲ እቲ ኣርት ምስትምቓር እናደኸመ ከይዱ ኣሎ ኣብቲ ሕብረተሰብ ገሊኡ። ሓቀ ይብለካ ኣለኹ። ዝኾነ ኣርቲስት ፍረ ፃማኡ ኣይረክብን ኣሎ። ዓለም ኣብዚ እዋን ኣብ ናይ ኤሌክትሮኒክ ሓሸወ ኣእትዮምና፣ ናይ ፌስቡክ ትሪኦ ዘለካ ኣርቲስት ኣብዚ ተሃስዩ። ዝገርም ወዲ ሸኽ፣ እቲ ኦፍኮርስ ከም ዝበልካዮ እቲ ኣርቲስት ዝፀዓረ ይህሰይ እንዲ ልዕሊ ኩሉ ግን ባዕሉ እቲ ባህሊ፣ ባዕሉ እቲ ስነ ጥበብ፣ ባዕሉ እቲ ዜማታት ክብርታት ናይቲ ሕብረተሰብ እዩ ዝህሰይ ዘሎ። ትግሬስ ብደይ ቀልዓለም ብጣዕሚ ጥዑም ደርፊ እዩ። ክትሰምዖ ከለካ ንእዝንኻ ጥዑም፣ ዋላ ከምቲ ዓንተወይ ዝገለፅክዎ እውን እቲ ግጥምታት ቃላቱ ንደርፊ ጥዑም። ዋላ ሰብ ትግሬ ክዛረብ ከሎ ሲ I don't know, maybe ዋላ እንዳፀረፈካ ከሎ ዝፀርፈካ ዘሎ ኮይኑ ይስምዓ ይመስለካኒ። ጥዑም ኣወዳድቃ ተኣሽሙ ኣሎ። ስለዚ ንስነ ጥበብ ኢሉ ተፈጠረ ቋንቋ እዩ። ኣብዚ እንታይ እዩ ዝረኣየኒ? ሓደ ሓደ ግዜ እንታይ ሓስብ፣ ከምኡ ክበቅዕሲ ከምቲ ግቡኡ ፖፑላር ኣይኮነን ወይ ድማ ባይታ ኣይረኸበን ወይ ድማ ብዙሕ ሰማዒ ኣይረኸበን ወይ እውን ብፍላይ እንታይ ኮይኑ ዝስምዐኒ ኣሎ፣ እዚ ሓደሽቲ ጀነሬሽን ትግሬ ክደርፉ ዝኽእሉ ዋሕዲ ዘለዎ ኮይኑ፣ መንእሰያት ዋሕዲ ዘሎ ኮይኑ ዝስምዐኒ። ምክንያቱ እቶም ናይ I don't know፣ ሕጂ ሓያል ደራፋይ ናይ ትግሬ መንእሰይ ኣሎ ኢልካ እንድሕር ደኣ maybe ዝሰሓትክዎ ክኸውን ይኽእል እየ፣ ግን ኣብ ሰዓት እዚ ሓያል ደራፋይ መንእሰይ እዩ ናይ ትግሬ ኢለ ከምፅኦ ዝኽእል የለን። ዓንቶይ ከም መምህር ኣልኣሚን ዓብደለጢፍ ትመፀካ፣ ወዲ ኣሚር መፀካ፣ በዓል ንስኹም ናትኩም ጀነሬሽን ዘለውን ወለዶ እውን ይመፀካ። ኣብቲ ክትሓስብ ከለካ ኣብዚ ሰዓት እዚ ግን ብፍላይ ኣብዚ ዝሓለፈ 10 ዓመት፣ 15፣ 20 ዓመት ዝወፀ ደራፋይ ተኣሽሙ የለን። ኣብዚ ቁሩብ ነቲ ትግሬስ ከምቲ ግቡኡ እንድሕር ደኣ ክወፅእ እንታይ ክግበር ኣለዎ ዝብል። እወ፣ ሕጂ ኣነ እንታይ ክብለካ ደልየ፣ ሓሳብካ ቋርጾ። ሕጂ ንኣብነት ኣነ እቶም ቀዳሞት ካባና ቅድሜና ዝነበሩ እኳ እያ፣ በዓል ኣልኣሚን ሓንቲ መክሰብ ኣይረኸቡን ኣብቲ ሕብረተሰብ። ማለት ከምቲ ዘዳለዎ ኣልኣሚን ሲ ኣይረኸበን፣ ከምቲ ትሕዝቶ ዝገበሮ ናብቲ ሕብረተሰብ። ተረዲኣና ኣላ? ንኣብነት ሕጂ ኣብ ምብራቃዊ፣ ኣብዚ ምዕራባዊ ዞን በዓል ከባቢ ከሰላ ዓንጃ ትብሎ ዘሎ፣ ሓምድ ዓብደላ ትብሎ ዘሎ፣ ናይ ብሄር ትግሬ ብርቱዕ ደራፋይ ሓያል እዩ። እዚ ዓንጃ ዝብልዎ ናይ ብሓቂ ደርፊ ልክዕ ከምዛ ናይ ወዲ ኣሚር ዝኸይድ ከምኡ እዩ እሱ። ሕጂ እስቲ ትግረ ናይ ከሰላ ናይ ሱዳንን ትግረ ናህናን የወሃህዶ እዩ እቲ ሰብኣይ፣ ሓያል እዩ። ሕጂ እዚ ረኣዮ፣ ንሱ ልክዕ ካብ ዝጅምር ክሳብ ሕጂ 45 ዓመት ወላ 50 ገለ ደሪፉ ኣሎ። ሓንቲ ይገበረን፣ ክዕወት ኣይከኣለን። ከምታ ዝበልካዮ ዝደርፎ ሓሚቑ እውን ኣይኮነን። እቲ ክእለት እንከሎ ኣብ ቦትኡ ልክዕ ሓደ መጀመርያ ኣርት እንድሕር ኢኻ ደራፋይ ክደርፍ እንድሕር ኮይኑ መልእኽቲ ምትሕልላፍ ናብ ሕብረተሰብ ማለት እዩ። መልእኽቲ ይሰድድ ኣሎ ማለት እዩ። እቲ መልእኽቲ ክሰድድ እንከሎ ግን እቲ ዝሕልፎ እቲ ዝህልኾ ነገር ብግጥሚ እቲ ናይ ሓንጎል ረሃፅ ዝበሃል ኣሎ ውሽጢ ሓንጎል ክርህፅ እንከሎ ዋግኡ ክረክብ ኣለዎ ማለት ሲ ቀልጢፉ ዝጭበጥ ነገር ኣይኮነን። ናይ ኣርት ጉዳይ ደርፊ ከተዳሉ እንከለካ ከማንም ማለት ስሩዕ ስራሕ ኮይኑ መርፍእ ኣምፂእካ ፈትሊ ጌርካ ትሰፍየሉ ገለ መለየታት ኣይኮነን። እዚ ክእለት ፍልይ ዝበለ ክእለት ሓያል ክእለት እዩ። ስለዚ ሲ ብቐሊሉ ዝረአ ኣይኮነን። ስለዚ ኣብዚ እውን እቲ ሕብረተሰብና ኣስተማቒሩ ሲ ግቡእ ኣይህቦን ኣሎ ማለት ነቲ ኣርቲስት ሲ ግቡእ ከበሬታ ኣይህቦን ኣሎ። እናደኸመ ከይዱ እቲ ዓብዪ እናደኸመ ከይዱ ንገዛእ ርእሱ። ሕጂ ናብቲ ሓድሽ እንድየ ክመፀካ ትብለኒ ዘለካ ውሒዶም ይጓደሉ ኣለዉ። ልክዕ እሶም ከማን ንገዛእ ርእሶም እቶም ዝጅምሩ ንዓና ሪኦም እኳ እዮም ሰንቢዶም ገሊኦም ዘንስሕቡ ኣለዉ። ስለዚ ኣጆኻ ዝብል ካብቲ ሕብረተሰብ ዝያዳ ማለት ጎስጓስ ካብቲ ህዝቢ ተስፋ ምሃብ፣ ኢኮኖሚያዊ ምትሕግጋዝ ዝበሃል ነገር እውን ኣሎ። ደርፊ ከዳሉ እንድሕር ኮይኑ ስቱድዮ ከኣቱ ገንዘብ ከድልዮ እዩ። ካብቲ ዝሰርሖ ገንዘብ እንድሕር ዘይረኸበ፣ ቁሩብ ኣብ ጅባኡ እንድሕር ዘይመልአ፣ ከመይ ገይሩ መፂኡስ እንደገና ደርፊ ገይሩሲ ዜማ ገይሩሲ ኣብ ስቱድዮ ክቐርብ? እዚ እውን ሓደ ፀገም እኳ እዩ ኣብቲ ናይ ኢኮኖሚካል ታሽሙ። ነዚ እውን ዝዓመሉ ነገር የለን። ናይቲ ካብቲ ናይ ቀደም ዘሕለፎስ ሓንቲ እቶት ኣይረኸበን። እዚ ከዓ ፀገሙ እንታይ ኮይኑ፣ እቲ ዝበልኩኻ ኣብቲ ናይ ዓለም ናይ ዩቱብን ናይ ፌስቡክን ኣብኡ ተመቃቂልካ ኮይኑ ገሊኦም ሓረግፅ ኣለዉ። ክሳብ ሕጂ ይበልዑና ኣለዉ። ዓፅምና ተሪፍዎም እምበር ስጋና ወዲኦም እዮም። ንሕናስ ሓንቲ ይበልዓናን ኣለና ክሳብ ሕጂ። ከምዚ ንርእዮ ሕጂ ዩቱብ ርኤ ኪድ ናይ ወዲ ሸኽ ኣብ ዝኾነ ቦታ እኳ ዝርጋሕ ከም ድላዮም ይገብርዎ። ሕጂ እውን እዚ ፀገም ኣሎ። እዚ ማሕበራዊ ህይወት እዚ ንገዛእ ርእሱ እዚ ጎስጓስ ዘድልዮ እኳ እዩ። ሕብረተሰብ ኣነ ጥራሕ ኣይኮንኩን ወላ ኣርቲስት ኣይኮኑን ትስኡ። እቲ ሕብረተሰብ ባዕሉ ተሲኡሲ ሕግን ስነ ስርዓትን ገለ ከውፀሉ ኣሎ። ነቲ ኣርቲስት ቦታኡ ክረክብ። እዞም ሓረግፅ ቁሩብ ከዕርፉልና ኣለዉ። ስለዚ ሲ ነዚ ሓድሽ ዝመፅእ ዘሎ ሕጂ ኣነ ብወገነይ ዓጢቐ ኣለኹ። ነዞም ሓደሽቲ ቦታና ክትክኡ ከም ዓቕመይ የዳሉ ኣለኹ። ሕጂ ድሮስ ኣብዚ ናይ ዩቱብ ኣቲኻስ ሓንቲ ጓል ኣላ፣ እዛ ናይ ጓል ብሌን ነይራ ትግረ ክደርፍ ኢላ ሓንቲ ደርፊ ትደርፍ ኣላ። ንዓ ገይረላ። ንስዒድ ሳልም ዝብል ኣሎ፣ ሕጂ ይጅምር ኣሎ። ንሙኒራ ኣሎ፣ ሙኒር ዓሊ፣ ንገዛእ ርእሱ ኣምነ ሕቸ ትብል ኣላ። እዚ ኩሉ ኣዳሉ ኣለኹ። ነቲ ንኣይሹ ዘለዉ ምእንቲ ክበራበሩ ክትስኡ። ሕጂ እውን ንገብር ኣለና ግን። ስለዚ ከም ትገለፅካዮ እዚ ብሓደ ወገን እዚ ዘለናዮ ግዜ ብፍላይ እዚ 2000 ሲ ናይ ብሓቂ ብዙሕ ነገር ኢና ርኢና። ናይ ብሓቂ ዓበይቲ መድረኻት ዓበይቲ ፍጻሜታት እዩ ተገይሩ። እዚ 2021 እውን ኣቲና ኣለና ማለት እዩ። ንስነ ጥበበኛ ንኣርቲስት ከዓ ዳርጋ ከምዚ ጎልድ ማይኒን እዩ፣ ከምዚ ቢሻ፣ ብዙሕ ሓሳባት ብዙሕ ተኣሽሙ ወይ ከዓ ተርኡ ክፃወተሉ ከም ዘለዎ ዘዘኻኽር እዩ። ስለዚ ኣብ ግምት ብምእታው ኦፍኮርስ ነጊርካኒ ኣለኻ፣ ቁሩብ ሂብካኒ ኣለኻ ሓሳብ፣ ግጥምታት ከም ትህብ ማለት እዩ። እንታይ መደብ ኣሎ ዝሓዝካዮ? ቁሩብ እስከ ኣብኡ ተለካ። ሕጂ ኣነ በዚ እዋን ኣብዚ እዋን ሓደ ናብራ ስደት ከም ትፈልጦ ዘለኻ ፀገም እኳ እዩ ዝኾነ ኣቲናዮ ምእንቲ እዚ ሕማም ናይ ዝወደይ ብኡ ኣትየዮ ዘለኹ። ግን ብዝኾነ እቲ መደብ ልዕሊ ኩሉ ኣርቲስት ክነግረካ ናይ ብሓቂ ካብቲ ሕብረተሰብ እንድሕር ወፂኡ ከምዚ ዓሳ ካብ ማይ ዝወፀ እዩ ማለት ሓይሊ ኣይረክብን እዩ፣ ፖቴንሻል ኣይረክብን እዩ። ንምንታይ ዒላኡ ካብኣ ዝቀድሕ ኤርትራ ውሽጢ እያ፣ ምስቲ ህዝቢ እያ። ካብቲ ህዝቢ ኢና ንወስድ ነርና። ሕጂ ርሒቕና ካብኡ ንገዛእ ርእሱ ቁሩብ እዚ ሓደ ፀገም ኣሎ። በቲ ሓደ ወገን ኣፀጋዓዮ፣ ካሊእ ዋላ ንገዛእ ርእስኻ ነቲ ሕብረተሰብ ዘድልዮ ኣብዚ እዋን እዚ እንታይ ዓይነት እዩ ኸ ነቲ ሕብረተሰብ ከበራብር ዝኽእል? እዚ እውን ሓሳብ የድልየካ እዩ፣ ዝያዳ ምድህሳስ ዘድልዮ ብወገንና ማለት እዩ። እቶም ኣርቲስት ብወገንና ክንድህስስ ኣለና። ናይቲ ሕብረተሰብ እቲ ክሕግሶን ከበራብሮን ዝኽእል ቃላት መሳጢ ኣርእስቲ ሒዝና ንክንቀርብ ሓደ ድህሰሳ የድልየና እዩ ኣብዚ እዋን እዚ። ኣነ እውን ከምኡ እየ ዝብል ማለት እዩ ብወገነይ። እምበር እቲ ዓቕሚ ኣሎ፣ ክሳብ ሕጂ እቲ ዓቕሚ ኣሎ። ግን እንሻኣላህ ብሕጂ ኣነ ኣቕሪበየን ዘለኹ ክልተ ሰለስተ ኣለዋኒ፣ ኣብ ሕብረተሰብ ክቀርበለን ክፍትን እየ ማለት ክቕልቀል እየ ማለት እዩ። ሕጂ ብፍላይ ኣብዚ እዋን እዚኣ እንድሕሪ ሪኢኻዮ፣ ኣብዚ እዋን ዘይሓሰብናዮ ዓቢ ዓወት ንርኢ ኣለና። እቲ ዝዓበየ ጸሊም ግሜ ዘፍጢጡ ዝነበረ ኣብ ልዕሊ ሕብረተሰብ ኤርትራስ 27 ዓመት ተሳቂዩ ህዝቢ ኣብ 27 መዓልቲ ግን ተወዲኡ። ኣይገርመካን? 27 መዓልቲ እቲ ናይ ወያናይ ናይ ወየንቲ ንህዝቢ ኤርትራ ብዙሕ ጎዲኦሞ እዮም። ፀወታ ኣይኮነን፣ ዝርሳዕ ነገር ኣይኮነን። እዚ ከም ሕላገት ኣብ ታሪክ ህይወትና ሲ ኣይንርስዖን ኢና። ብዝኾነ ግን ዝገርም እዩ። 27 ዓመት ፈንጨርሓሎም 27 መዓልቲ ወዲኦም። ዝቐንየልና ንብል ሰራዊት ኢትዮጵያን ሰራዊት ኤርትራ ንገዛ ርእሱ እውን ተሓያል ጅግና ደርፊ የድልዮ እዩ ማለት እዩ። ንዘዋን ጽቡቕ። ስለዚ ወዲ ሸኽ ዳርጋ ነዊሕ ዝበለ ቃለ መሕትት ጌርና ኣለና። ዓላል ኣብ ስነ ጥበብ ዘተኮረ። ኣብ መጨረሽታ ምናልባት I think ከም ተረድአኒ ግጥምታትን ዜማታትን ከም ዘለካ ሓዲስ ስራሕ እውን ትዳሎ ከም ዘለኻ ንነብስኻ ጥራይ ደይኮነ ንኻልኦት መንእሰያት እውን ንምሃብ ትዳሎ ከም ዘለኻ ኢኻ ኣበሲርካና። ስለዚ በዚ ኣጋጣሚ እቶም ናትካ ፈተውትኻ እቶም ናትካ ሙዚቃ ዝፅበዩ ሰባት ናይ ብሓቂ ክፅበዩኻ እዮም። ኣብ መጨረሽታ ምናልባት ሓፈሻዊ ክትብሎ ትደሊ ወይ እውን ዘድልየካ ሓገዝ ተሎ ኣብቲ ስነ ጥበብ ማለት እየ ወይ ሓፈሻዊ ካብቲ ዘምፀናዮ ዕድል ክበካ። እዚ ኣነ እንታይ እሞ ክብል እቲ ዝዝረብ ተዘሪቡ እዩ ኩሉ ሓፈሻዊ። ኣነ ክብሎ ዝደሊ ደራፋይ ኩሉ ግዜ ኣስተማሳሊ እዩ። ሞራል የድልዮ እዩ ማለት ደገፍ የድልዮ እዩ። ኣጆኻ ምባል የድልዮ እዩ። ዝያዳ ሓይሊ ወሲኹስ ተበሪህዎስ ነቲ ሕብረተሰብ ክገልፅን ሕብረተሰብናስ ክጥምተና ኣለዎ። ቁሩብ ኣመትና ገይሩስ ክደፋፍ ማለት ክድግፈና ኣለዎ። በቲ ሓደ ወገን ድጋፍ ዘድልየና እዩ። ንሕናሲ መምህርና ህዝብና እዩ። ካብ ህዝብና ኢና ንወስድ። ልክዕ ናብኡ ክንመልስ እንድሕር ኮይንና ከዓ እቲ ህዝብናስ እንተ ብግጥሚ ኮይኑ እንተ ብኢኮኖሚካል ኮይኑ እንተ ብገለ ኩሉ ግዜ ነቲ ኣርትሲ ኩላህና ክንትስኣሉ ኣለና። እቲ ህዝብና እውን ተስዩስ ንዓና እውን ክሕግዘና ኣለዎ። ንሕና እውን በታ ዘለሃና ግዜ እቲ መልእኽትና ክንህቦ ክነሐጉሶን ኣብ እዝኑ ክነብፅሓሉ እዚኣ እያ ክብል ዝኽእል። ተሓጋገዝ። ኣርትስ ናብ ሓደ ሰብ ኣይኮነን። ኣርት ብሓደ ወገን ኣይኮነን። ኣርት ኩላህና ምስ ተሳእናሉ ኢና ክጥዕም ይኽእል፣ ክፅብቕ ዝኽእል፣ ክሕይል ይኽእል። ግን ኣርት ናይ ሓደ ኣርቲስት ኣብኡ ደርቢኻዮ ሓላፍነት ኣይዕወትን እዩ። እሱ እውን እናደኸመ ስለ ዝኸይድ ብኡ ቢሉ ለኪምናዮም ከይንኸይድ ንሕና እውን ሓገዝ ንደሊ ኢና ማለት እዩ። ስለዚ ምትሕግጋዝ ኩላህና ብፍላይ ናይ ትግረ እቶም ናይ ትግረ ሰማዕቲ ኢና ዝብሉ ማለት ንኣርቲስት ክተሓጋገዝዎ ኣለዉ። በቢ ዘለዎም እንተ ገጣማይ እንተኮይነ ኣብቲ ሕብረተሰብ እውን ግጥሚ ኣቐሚጥዎ እንታይ ክገብረሉ እዩ? ነቲ ደራፋይ ይሃቦ፣ ኣቀናቢሩ ደርፊ ገይሩ መልእኽቲ ከብፅሕ ይኽእል እዩ። ስለዚ ብደርፊ ይኹን ብዜማ ይኹን ብገለ ይኹን ብኩሉ እቲ ሕብረተሰብ እቲ ህዝቢ ከማን ንገዛእ ርእሱ ብወገኑ ተሲኡሲ ክተሓጋገዝ ኣለዎ። ጥራሕ ናብ ደረፍቲ ጥራሕ ክግበር የብሉን። እቲ ምፅጋዕ ጥራሕ ንደረስቲ ኣይወሃብ። ዝኾነ ነፍሱ ክንዕቕ የብሉን። እታ ዝኽእላሲ እዚኣ ኣለሃኒ እውን ክብለና ኣለዎ። ንዓና እውን ወሲድና ካብኡ መልእኽትና ክንሕልፍ እዚኣ ክብለካ ደለ። ስነ ጥበባዊ ኣሕመድ መሓመድ ዑስማን ወዲ ሸኽ ንዝሃብካና መሃሪ ሰፊሕ ኣብ ናትካ ተመክሮ ናይ ስነ ጥበብ ናይ ብሓቂ ብስም ተኸታተልቲ እዚ መደብ ከመስግነካ ይፈቱ። የቐንየልና። ተስፋ ንገብር ድማ ኣብ ቀጻሊ ሓድሽ ደርፊ ወይ ሓድሽ ኣልበም ወይ ሓድሽ ስራሕ ሒዝካ ክንረኽበካ ወይ ከምዚ ዓይነት ዕላል ክንገብር። ስለዚ ክቡራት ተኸታተልቲ መደብና፣ ናይ ሎማዓንቲ ቃለ መሕትት ምስ ሕቡብ ገዲም ስነ ጥበባዊ ኣሕመድ መሓመድ ዑስማን ወዲ ሸኽ ኣብዚ ወዲና ኣለና። ከም መተሓሳሰቢ ወይ ድማ ከም መዘኻኸሪ ግን ትግሬ ናይ ብሓቂ ጥዑም ደርፊ እዩ። ሓንቲ ኢድ ግን በይና ኣይትጣቕዕን እያ። እቶም ስነ ጥበበኛታት ክሰርሑ እሶም ክተባብዑ ሰማዒ ክረክብ ስለ ዘሎ ብዝተኻእለና መጠን ትግሬ ከነስተማቕሮ ክንሰምዖ ንፈትን። ስለዚ የቐንየለይ ጽን ኢልኩም ዝተኸታተልኩምና። ኣብ ቀጻሊ መደብና ክሳብ ንራኸብ ሰላም ቀኒ። Thank you. شكرا حبيبي. مع السلامة. Bye.